والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. ኣሕዋትን ኣሓትን ኣብ መላእ ኩሉ ዓለም ኮይንኩም ነዚኣ ፕሮግራም ትከታተሉ ሰላምታ ይብፅሓኩም። ሓውኩም እድሪስ እየ። ከምቲ ቀጻሊ ፕሮግራም ዝለመድናዮ ናይ ኩሉ ዓርቢ ዝመጽእ፣ ሎም መዓልቲ ከዓ ፍልይ ዝበለ ፕሮግራም ሒዝና ቀሪብና ኣለና። ናይ ሎም መዓልቲ ድማ ነቲ ዝሓለፈ ንዕኡ ስዒቡ ንዕኡ ዝመስል እዩ። ናይ ሎም መዓልቲ ዝኸውን ኣርእስቲ ፕሮግራምና ከምቲ ብላዕሊ ተጻሒፉ ዘሎ፣ ብፍላይ ኣብ ቲቪ ኮንኩም ትከታተሉ ዘለኹም ወይ ከዓ ኣብ ቲክቶክ ወይ ኣብ ዩቲዩብ ተኸታተሉ ዘለኹም ከዓ እቲ ሓሳብ ጽቡቅ ገይሩ ክበጽሓኩም። ኣርእስቲ ናይ ሎም መዓልቲ ከዓ ልክዕ መጽሓፍ ቅዱስ፣ እዚኣ መጽሓፍ ቅዱስ ከ መን ጽሒፍዎ? ጸሓፍቲስ ነቢያት ኮይኖም ሎም መዓልቲ ካብ ውሽጢ መጻሕፍቲ ናቶም ብዛዕባ ሞት ናቶም ተሰሚዕና፣ ብዛዕባ ገለ ናቶም ተዛሪብና፣ እቲ መን ጽሒፍዎ ኢና ብሓሳብ ክንሪኦ ኢና። እዚ ከዓ ኩላትኩም ብሓባር ኮይና ክንከታተሎ ማለት እዩ። ቀዳማይ ነገር እንታይ ኣሎ መምዘኒ ንሕና ካብ ሙስሊም መጠን፣ ልክዕ ብከምኡ ክነመዛዝኖ እንተኸይና ማለት እዩ። ዝኾነ ነገር ሚዛን ኣለዎ። ንቁርኣን፣ ቅዱስ ቁርኣን ቃል ኣምላኽ ክንብሎ እንከለና ናይ ግድን ገለ መርትዖታት ክህልዎ ኣለዎ ወይ ከዓ መስረጃታት ነዚ ነገር እዚ ዘረጋግጽ። ኣብ ቅዱስ ቁርኣን ዘለና ነገር ካብ ኣላህ ስብሓነ ወተዓላ ንግብርኤል ንነቢ መሓመድ ሰለላሁ ዐለይሂ ወሰለም ከምዚኣ እያ፣ ሰለስተ ማለት እዩ። ካብ ኣላህ ስብሓነ ወተዓላ ንግብርኤል ኣቐቢሎ፣ ግብርኤል ከዓ ንነቢ መሓመድ ሰለላሁ ዐለይሂ ወሰለም ከምዚ ኣቐቢሎም እናቐርኣሎም። እዚ ሕጂ እንታይ ሰነድ ናቶም ካብ ኣላህ ስብሓነ ወተዓላ መንጎ ግብርኤል ንነቢና መሓመድ ሰለላሁ ዐለይሂ ወሰለም ከምዚኣ ገይራ ትዕጾ። ብድሕሪኡ ከዓ እቲኦም ሰባት በብእዋኖም ሓፊዞሞ፣ በብእዋኖም ክሳይ ገይሮሞ፣ ሸንዲዶሞ፣ እንደገና ከዓ ትፀሓፍ ነይሩ በርማመታት ኣብ ግዜ ናይ ነቢ መሓመድ ሰለላሁ ዐለይሂ ወሰለም። ካብ ድሕሪኡ እውን እቲ ሰብ እቲኦም ነቢያት፣ እቲኦም ሰሓባ ኩሎም ናይ ትእዛዝ ናይ ነቢ መሓመድ ሰለላሁ ዐለይሂ ወሰለም ዝተዋህቦ ኩሎም ጽሒፎም ማለት እዩ። ሕጂ እዚ እቲ ቅዱስ ቁርኣን እዩ። ናይ መመዛዘኒ እንተወሲድና ማለት እዩ። ሕጂ ንመጽሓፍ፣ ንሓዲስ ከዓ ድንብሎ፣ እዚ ሓዲስ ዛንታ ነቢ መሓመድ ሰለላሁ ዐለይሂ ወሰለም ዝብልዎ ዝነበሩ ንዑታት ገለ ክሳይ ክነብል እንተኸይና ከዓ ክስቶ ካብ ክስቶ ተቐቢልዎ፣ ክስቶ ካብ ክስቶ ተቐቢልዎ፣ ክስቶ ካብ ክስቶ ተቐቢልዎ እንዳበልና እዚኦም ህዝቢ እዚኦም ኩሎም ፍሉጣት ክኾኑ ኣለዎም። እንታይ እዩ ታሪክ ህይወቶም፣ እንታይ እዩ እሶም፣ እንታይ እዮም፣ እንታይ እዩ ብዛዕባኦም፣ ኩሉ ነገራት ፍሉጥ ክኸውን ኣለዎ። እንደገና ከዓ ነይሮም ድዮም ኣብዚ ግዜ እዚ እስከ ዝፅሕፉ ዘለዉ ኸ ርግፀኛ ድዮም? ንኣብነት ሕጂ ከምቲኦም ሃዋርያት ክንብል እንተኸይና ምስ የሱስ ዝነበሩ ሰላምታ ይብፅሖም። ሰሓባ ክንብል ከለና ምስ ነቢ መሓመድ ሰለላሁ ዐለይሂ ወሰለም ዝነበሩ እዮም። ሕጂ ሓደ ንኣብነት ብነቢ መሓመድ ሰለላሁ ዐለይሂ ወሰለም ዘየርከበ እንደገና ከዓ ዛንታ ብነቢ መሓመድ ሰለላሁ ዐለይሂ ወሰለም ክነግረና፣ እዋ ነይሩ ድዩ ሰሚዐ ክብለና እንተኸይኑስ ነይሩ ድዩ? በዚ ጌርና ኢና ነረጋግጾ። መጽሓፍ ቅዱስ በዚ ጌርና እንተ ኣወዛዚናዮ ቀዳማይ ነገር፣ ረቅም ዋሕድ ከመይ ክነመዛዝኖ ኢና ኩላትና ብሓሳብ ክንርእዮ። ረቅም ዋሕድ እዋ ንኣብነት ዘፍጥረት፣ ካብ ዘፍጥረት ጀሚርካ ስጋብ ዘዳግም፣ እዚኣን ሓሙሽተ መጻሕፍቲ እዚኣን ዘፍጥረት፣ ዘዳግም፣ ዘጸኣት፣ ዘለላውያን እንዳበልካ እዚኣን ሓሙሽተ ሙሴ ኣምላኽ ኣጽሒፍዎ ወይ ከዓ ሙሴ ባዕሉ ጽሒፍዎን ይብሉና። ሕጂ ንዝኾነ ክርስትያን እንተሓቲትካዮ ካብ ዘፍጥረት ጀሚርካ ስጋብ ዘዳግም እዚኣን ሓሙሽተ ናይ ሙሴ እየን ይብሉና። ንኣብነት ከም ኤግዛምፕል ንረኣዮ እስከ ኣሕዋት፣ ናይ ሙሴ መጽሓፍ ሙሴ እንታይ ኢልካ ዝኾነ ሰብ እንተሓቲትካዮ ከምኡ ይብለካ እዩ። ንመን ክደኣ ክህባ? ንመን ክህባ? ናይ እያሱ ከዓ ብድሕሪኡ፣ ብድሕር ዘዳግም እያሱ ኢሉ ይጀምር፣ እዚ ከዓ ናይ እያሱ ማለት እዩ። እምበር በቃ እዚኣን ሓሙሽተ ናይ ሙሴ እየን። ማንም ሰብ ዘይፈልጦ እዚ ነገር እዚ የለን፣ ኩሉ ሰብ ይፈልጦ እዩ ማለት እዩ። ኣብዚኣ እንታይ ዲና እንድዒ ቲክቶክ ጽቡቕ ይረኣዮም ኣሎ፣ እስከ ከመዓራርዮ ኣሎ። ይረኣየኩም ኣሎ ዶ ኣሕዋት? ቲክቶክ ምልክት ግበርለይ ይረኣየኩም እንተዘየለ። ኦኬ፣ እዋ ኣገዳሲት ህዝቢ ከዓ ብዙሕ ብቲክቶክ ገይሩ ክሳይ ዘብል ክነመሓላልፈሉ። እዋ ጠይብ፣ እንታይ ይብለና ኣሎ ኣብ ዘዳግም 34? ኣብ ዘዳግም 34፣ እቲኣ መጽሓፍ ናይ ዘዳግም ኣብ 34 ትውዳእ። መጽሓፍ ዘዳግም 34 ትውዳእ። በቃ ብድሕሪኡ ካልእ የለን ማለት እዩ። 34 ምስ ተወድአት፣ ምዕራፍ 34 ፍቕዲ 5 እንታይ ርኢና? ፈማተ ሁናከ ሙሳ ዓብዱ ረብ፣ ሙሴ ባርያ እግዚኣብሄር ኣብ ኣርዲ መዋብ መይቱ፣ ከምቲ ኣምላኽ ዝበሎ ይብለና ኣሎ። እዋ እሞ መጽሓፍ ናይ ሙሴ እንድዩ። መጽሓፍ ናይ ሙሴ ኣብኡ ከመይ ገይሩስ ሙሴ መይቱ ይብለና? መን እዩ ዝነግረና ዘሎ? ካብ ዘፍጥረት ጀሚርካ ስጋብ ዘዳግም ትበጽሕ እዚኣን ሓሙሽተ ናይ ሙሴ ተውራት ኢለን ዝጽውዓ። ከመይ ገይሩ እሞ ብዛዕባ ሞት ናቱስ ኣብ ውሽጢ እቲ መጽሓፍ ዝጸንሕ? የሕዋት እሞ እስከ ቁሩብ እስከ ቁሩብ ቁሩብ ሕሳብ እስከ ንርኣዮ እሞ። እቲ ሞት ናቱስ እሱ ዋና እቲ መጽሓፍ እንከሎስ ከመይ ገይሩ መይቱ ይብለና ኣብ ውሽጢ እቲ መጽሓፍ ጸንሕ? ብኤናይ ሎጂክ ብምንታይ ኢና ክንቅበሎ ንኣብነት? ብምንታይ ዓይነት ኢና ክንፈርዶ እስከ? እና ከም ሰብ መጠን ክንሓስብ ኢና፣ ኦፍኮርስ ክንሓስብ ኢና፣ ክንርኢ ኢና፣ ኩሉ ነገር፣ እዚ ኩሉ ነገራት ይለዓል እዩ። ግን فمات هناك موسى፣ ሙሴ ባርያ እግዚኣብሔር ኣብ ዓዲ ሞኣብ መይቱ ከምቲ እግዚኣብሔር ዝበሎ ይብለና ኣሎ። ودفنوه ኦኬ፣ في جور في أرض موآب مقابل بيت፣ ኦኬ፣ ኣብቲ ቅድሚ እቲ ገዛ ናይ ቤት መቅደስ ኣብኡ ገፊሎሞ ይብለና፣ ደፊኖሞ ይብለና ኣሎ። እዚ መን እዩ ዝነግረና ዘሎ? ሙሴ ባዕሉ ድዩ? ከይመተ ድዩ ብዛዕባ ሞቱ ይነግረና ዘሎ? ከይመተ እንከሎ ብዛዕባ ሞቱ ይነግረና ኣሎ። ንሕሰቦ እሞ። ኦኬ። ولم يعرف إنسان قبره إلى هذا اليوم። ስጋብ እዛ መዓልቲ እዚኣ ቀብሩ ዝፈልጥ ማንም የለን ኢልና። እዋ፣ የሕዋት፣ ብምንታይ ኢና እስከ ክንሪኦ? ሓሳብ ቁሩብ እባ ንሕሰብ። ኣነ ካብ ብዙሓት መምጻእኩልኩም እቲ ግዜ ቁሩብ ክሳብ ኣቢሉኒ እምበር፣ ሙሴ ጽሒፎ፣ ሙሴ ጽሒፎ፣ ሙሴ ጽሑፍ እንዳበሉ ኣቕሸሽቲ ምብረኣኹልኩም ነይረ። ጥራይ እንታይ ትገብር ከም ክርስትያን ዘለኻ ሓወይ፣ ኣብ ጎግል እንታይ ትጽሕፍ ጥራይ ወይ ኣብ ዩትዩብ፣ እንታይ እዩ መጽሓፍ ሙሴ ኢልካ ጸሓፍ። እንታይ መጽሓፍ ሙሴ ወይ ከኣ መን ጽሒፎ ዘዳግም ኢልካ ጸሓፍ። ሙሴ ክብለካ እዩ። ሽዑ ኸኣ ሙሴ መይቱ ዝብል ኣብ ማእከል እቲ ሙሴ ኣብ መጽሓፍ ቅዱስ ተሪኢኻ፣ ሽዑ እዚ እቲ ነገር ከምዚ ክንሪኦ ኢና ማለት እዩ። ከመይ ገይሩ ኣብ ዘዳግም ሲ ምዕራፍ 34 ፍቕዲ 5 ሙሴ መይቱ ይብለና። ኣብ መጽሓፍ ናይ ሙሴ፣ ዘዳግም ናይ መን እዩ? ናይ ሙሴ። እሞ ኣብ መጽሓፍ ናይ ሙሴ፣ ሙሴ መይቱ ይብለና ኣሎ። ከመይ ጌርና ክንቅበሎ እዚ ነገር እዚ? በቃ እዚ እዩ እቲ ጸገም ዘሎ። ሰነድ ዝበሃል ስለዚ ኢና፣ ሰነድ ክተጸራሪ፣ ስለዚ ضعيف ከማን፣ ከምዚ ሓዲስ ضعيف ኢልና ዝንብሎ፣ ክስቶ ካብ ክስቶ፣ ክስቶ ካብ ክስቶ፣ ክስቶ ካብ ክስቶ ተቐቢልዎ። እዚ ክስቶ እዚ ኸኣ፣ ኣብ ሽሙ ጥርጥር እንተኸይኑ ضعيف ንብሎ እቲ ሓዲስ። እዚ ኣብ ደረጃ ናይ ضعيف ከማን ክቐብል፣ ኣሕዋት፣ መጽሓፍ ቃል ኣምላኽ ትብሎ ዘለኻ፣ ኣብ ብዓይኒ እስልምና እንተጠሚትናዮ፣ ኣብ ደረጃ ናይ ضعيف ከማን ክሳይ ክበሃል ክስራዕ ኣይክእልን እዩ። እዎ፣ ማንም ሰብ እዚ መጽሓፍ፣ እዎ፣ ኣሕዋት ለባማት ኣለዉ ካባኹም። ኖርማል፣ ትም ኢልካ በልዒካ ሰቲኻ ኣይኮነን ምኻድ። ትሪእዎ ኣለኹም? ሙሴ መይቱ ይብለና ኣሎ። ኣበይ ኣብ መጽሓፍ ሙሴ? ከመይ ገይሩ? ከይሞተ እንከሎ ድዩ ጽሒፍዎ? እሞ ኸኣ ቀብሩ ማንም ሰብ ዘይፈልጥ የለን ኢልዎ። ኣነስ እዚ፣ ዋ፣ ሕሶት ኢና ንብሎ። ከይሞተ እንከሎ እንተጽሒፍዎ እዚ ሕሶት ኢኻ ትብሎ። እሞ እቲ ህዝቢ ከ ዝርእዮ ዘሎ እንታይ ክብል እዩ? መይቱ ኢሉ ጽሒፉ እንከሎስ ኣብቲ ጽሑፍ እዩ ነይሩ፣ ኦፍኮርስ። ኣብ በርናባታት፣ ኩሉ ኣብ በርናባታት ጽሒፍዎ ነይሩ ሽዑኡ። ጽሒፍዎ ከኣ ናይ እያሱ ከኣ ክቅበሎ እንከሎ ንቤት እስራኤል ኩሎም ኣኪብካ፣ እዚኣ ተውራት እዚኣ ኣብ ቅድሞ ሕፃኖም ይኹን ሰበይቲ ይኹን ዋላ ሓለፍቲ መንገዲ ይኹን ኣብ ቅድሞም ኣንብቦ፣ እዚ ከኣ ኣብ ታቡት ክሕሎ ኣለዎ እንዳበለ መጽሓፍ ቅዱስ ቅድሚ ሕጂ ኣንቢብናዮ ነርና። ንእያሱ ከምዚ ኢሉ ሰሊምዎ ኣብ ኢዱ። ኦኬ። ጽሑፍ እንከሎ እዚ ሙሴ መይቱ ክብል እንከሎ መጽሓፍ ንመን ኢና ክንህቦ? የሕዋት፣ ሓንሳብ ከምዚ እቲ ነገር ከም ጸርፊ ወይ ከም ገለ፣ ከም ገለ፣ ከም ምንንኣስ ይርዳእ፣ ከምኡ ይስምዓካ ኸውን። ግን እስከ ሕስብ ኣቢልካ 1 ካብ 100 እስከ ወይ 2 ካብ 100 ሕስብ ኣቢልካ ሓንሳብ እስከ፣ ዋ፣ እንታይ ደኣ እዚ እዩ? እንታይ እዩ እዚ? እንታይ እዩ ኢልካ እስከ ሕሰብ ሓንቲ ግዜ። 1 ካብ 100 ጥራይ። ኦኬ፣ ቀብሩ ኸኣ ማንም ዝፈልጦ ሰብ የለን ብላና ኣሎ። ኣብ ዘዳግም 34:6። وكان موسى ابن 120 سنة፣ ወዲ 120 ዓመት እንከሎ مات ولم تكل عينيه وذهبت بصره፣ ኦኬ፣ نضارته። ዓይኑ ወዲ 120 መይቱ ይብለና ኣሎ። ሶ ብህይወቱ እንከሎ ከይመተ ወዲ 120 እንከሎ መይቱ ኢሉ ጽሒፉ። እሞ እቶም ቤት እስራኤል እንታይ ክብሉ ነዚ ነገር እዚ እንተ ኣንቢቦም ክልተ ዓይኖም እንተ ሪኦሞ? ቤት እስራኤልስ እንታይ ክብሉ እዮም? ሓሳዊ ዲኻ ትብልዎ? ሽዑ ጽሑፍ እዩ ነይሩ እዚ ነገር እዚ። فبكى بنو إسرائيل موسى፣ ቤት እስራኤል ከኣ ኩሎም በኽዮምሉ። እዋ፣ ከይመተ ድዮም በኽዮምሉ? ይሕዋት፣ ይሕዋት፣ ከይመተ ድዩ በኽዮምሉ ሶም? فبكى بنو إسرائيل في موسى في عربات موآب 30 يوما፣ 30 መዓልቲ በኽዮምሉ። እዚ 30 መዓልቲ እዚ በኽዮምሉ ይብለና ኣሎ። በኽዮምሉ ኸኣ ኣሕዋት፣ ኮንቲኒዩ ኣሎ፣ ፕረዘንት ሲምፕል ኣሎ፣ ስብሓንላ፣ ዝመጽእ ፊውቸር፣ ገለ ኩሉ ነገራት ኣሎ። ግን እዚ ነገር እዚ ከይመተ ድዩ መይቱ ኢሉ? ከይበኸዩሉ እንከሎ ድዩ በኽዮምሉ ኢሉ 30 መዓልቲ? فكملت أيام بكائه፣ ኦኬ፣ مناجاة موسى። እቲ መዓልቲ ዝበኸየን ከኣ ሽዑ ተወዲኣ ብለና ኣሎ። ሕጂ ኣሕዋት እዚ ብኸመይ፣ ብኤና ዓይንና ነጥምቶ እስከ? ኖ፣ ኖ፣ ኣሚን፣ ኣሚን እንዳበልና ኣይኮናን ምኽያድ። ኣብ ግዜያዊ ናይ ምርማር ኢና በጺሕና ዘለና ሕጂ ደኣ። ክንምርምር እምበር፣ ኦፍ ኮርስ፣ ናይ ህይወትና እዩ። የሱስ ከኣ ኢልዋ እዩ። ኣብ ወንጌል ዮሃንስ 8:22፣ 32 እንታይ ኢሉ? "እቲ ሓቂ ክትፈልጥዋ ኢኹም፣ ንሳ ኸኣ ሓራ ክተውጽኣኩም እያ" ኢሉ። ሓራ ክተውጽእ ካብ ዝኾነት ንሕና መርሚርና ኢና ክንፈልጥ እምበር፣ ዓይንና ዓሚትና ኣይኮናን ይሕዋት። ይሕዋት፣ 21 ክፍለ ዘመን ኢና ዘለና። ይኣክለና፣ ካብ ስድራና ጸኒሑና መርገም ከይኑና ኢና ኣይንገዓዝ ኢና ብፍጹም፣ ብፍጹም ይሕዋት። ተማሂርካ ኢኻ ንስኻ ስድራ ከተኣሊ፣ ተማሂርካ ኢኻ ንሰብ ትፍውስ፣ ተማሂርካ ኢኻ ንነፋሪት ክትዝውር። እምበር ደቂስካ ካብ ኣቦይ ጸኒሑኒ ይኮንካን ኢልካ ክሳይ ተብሎ። ንንቃሕ ኣሕዋት፣ ንንቃሕ ህዝበይ ይኣኽለና። ቁፅሪ 2። ኦኬ፣ ሕጂ እዚኣ ርኢናያ ኣለና። ኩላትካ ተመራመር። ነዚኣ ነገር እዚኣ ቼክ ክትገብራ እንተ ኽኢልካ ረቕሚ 2። ነዚኣ ነገር እዚኣ ቼክ ክትገብራ እንተ ደሊኻ ዘዳግም 34 ካብ 5 ስጋብ 8 ፅቡቅ ጌርካ ትመራመራ። ኦኬ፣ ፅቡቅ ጌርካ ትመራመራ ማለት እዩ። ሕጂ ኣብዚኣ እንታይ ክንርኢ ኢና? ንኣብነት እዚኣ ኩላትና ተረዳዲእና ኣለና። ሙሴ እንታይ ከም ዝገበረ ንኣብነት يذكر سفر أحداث بعد تتكلم። ኦኬ፣ እንደገና ከዓ እዚ ኣብ ናይ፣ ኣበይ ክወስደኩም እዩ ሕጂ ከዓ ኣብ ናይ እያሱ። እዚ ብዛዕባ እያሱ ይዛረብ ዘሎ ከዓ ነገራት ኣብ ድሕሪ እያሱ ዝተፈጸመ ነገራት፣ ብድሕሪ እያሱ ዝተፈጸመ ነገራት ኣብ መጽሓፍ እያሱ ጻሒፉና ኣሎ። ኣይትገረሙ። እንታይ ኢሉና ኣሎ? ኦኬ፣ ويذكر እንታይ ይብለና ኣሎ? ኣብዚኣ እንታይ ርኢናዮ? وكان بعد هذا الكلام كان مات እዋ። እያሱ ከዓ መይቱ ይብለና ኣሎ። ኣበይ? ኣብ መጽሓፍ እያሱ። እዋ፣ እንታ ብሓቂ? ኖ፣ ኖ፣ ቅድምና እንዲ ዘሎ ኣሕዋት። ቅድምና ኣሎ፣ ኦፍ ኮርስ። እቲኣ ናይ ሙሴስ ኣብ መጽሓፍ ሙሴ፣ ሙሴ መይቱ ድብል ርኢና። ኦኬ፣ ኦኬ፣ እስከ ይተዋሓጣትናን ክንምርምራ ኢና። እያሱ ከማን እያሱ መይቱ ድብል ጽሑፍ ኣለና። ይሕዋት፣ ነቂሕና ዲና? ሓሲብና ዲና? እያሱ መይቱ ኸ ይብለና ኣሎ። ኣብ መጽሓፍ እያሱ፣ ይሕዋት፣ ይሕዋት። ኖ፣ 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 ኖ። ሲሪየስ ክኸውን እንከሎ ሲሪየስ እዩ። ሓደ ክልተ የለን፣ ይሕዋት። ሓደ ክልተ ሰለስተ የለን። ሲሪየስ ክኸውን እንከሎ ሲሪየስ እዩ። ናይ ሙሴስ ከይተዋሓጠትልናን ኢና፣ ስቓይ ወዲ ስቓይ ክንሕልፎ ኢና ኢና፣ ጸገም የለን። እያሱ ኸኣ መይቱ ይብለና ኣሎ። ኣበይ? ኣብ መጽሓፍ እያሱ። እሞ ንመን ክንህቦ ኢና? ኖ፣ ኖ፣ ይሕዋት፣ ንሕሰብ። ኣበይ ኣሎ ጽሑፍ? ንኣብነት ኣብ ቲክቶክ ዘለኹም ይረኣየኩም እንተሎ እቲ ጽሑፍ፣ ኣይ ሆፕ ይረኣየኩም እንተሎ፣ ይረኣየኩም እንተዘየለ ኸኣ እቲ ምዕራፋት ክነግረኩም ማለት እዩ። ኣብ እያሱ ምዕራፍ 24 ፍቕዲ ካብ 29 ስጋብ 31 እቲ ፕሮግራም ኩሉ ብኡ ክርዳእካ እዩ። وكان بعد هذا الكلام كان أنه مات يشوع بن نون። እያሱስ መይቱ ይብለና ኣሎ። እያሱ በይኑ ዓብዱረብ፣ ኦኬ፣ እቲ ባርያ እግዚኣብሄር ዓብዱረብ إنه ابن 120፣ ወዲ 120 ዓመት እንከሎ ኸኣ መይቱ ይብለና ኣሎ። ይሕዋት፣ ኣበይ ነንብብ ኣለና? ኣብ መጽሓፍ እያሱ፣ ኣብ መጽሓፍ እያሱ ውሽጢ፣ ኣብ ውሽጢ እቲ መጽሓፍ እያሱ፣ እሞ ካብ ሞት ድዩ እዋ፣ ይሕዋት፣ ንሕሰብ እባ፣ ካብ ሞት ተሲኡ ድዩ ጽሒፍዎ ክንብል? እዚ ብፍጹም፣ ብፍጹም፣ ብፍጹም እዚ ርእስና ዘይቅበሎ ነገር እዩ። ካብ ሞት ተሲኡ ጽሒፍዎ ክንብል፣ እንደገና ኸኣ እሞ ከይሞተ እንከሎ ጽሒፍዎ? ኖ፣ ኖ። እሞ ኸኣ ቀቢሮሞ ክብል እንከሎ ክንርኢ እንከለና፣ በኽዮምሉ ክብል እንከለና፣ ከይበኸዩ ድዮም? ኖ፣ ኖ፣ ኣሕዋት። ሰብ ጽሒፍዎ። ስለዚ ኢና ንሕና ተውራት ናይ ሙሴ ክንብል እንከለና፣ ንሙሴ፣ ስብሓንላህ፣ ومن قبله كتاب موسى هدى ونورا፣ ቅድሚኡ ኸኣ ተውራት ናይ ሙሴ ብርሃንን፣ ብርሃን ኣብ ቅኑዕ መንገዲ ደብርህ እዩ፣ ድገልጽ እዩ ንብል ነይር፣ ይብል ኣሎ፣ ወላ ኣብ ቅዱስ ቁርኣን ክጠቕሶ እንከሎ። ግን ተውራት ናይ ሙሴ ይረኣናያ ኣሎ መዓልቲ። ኣብ መጽሓፍ ሙሴ፣ ኣብ ዘዳግም 34 ካብ 5 ስጋብ 8፣ ሙሴ ካብ ድመተ፣ ቤት እስራኤል ካብ ድበኸይሉ፣ ወዲ ቀብሩ ኸኣ ከም ዘይፍለጥ ነጊሩና ኣሎ። ኣብ መጽሓፍ እያሱ ኸማን ሕጂ። እቲ ጸገም ዘሎ እቲ ጭቃስ ማይ ተወሲኹ ኣሎ። ኣብ ናይ እያሱ ኸኣ እንታይ ይብለና ኣሎ? وبعد هذا الكلام إنه كان مات يشوع بن نون። ስብሓንላህ፣ እያሱስ መይቱ፣ መይቱ፣ እቲ ባርያ እግዚኣብሄር ይብለና ኣሎ። ኦኬ? ስብሓንላህ። فدفنوه፣ እንደገና ኸኣ ደፊኖሞ ይብለና ኣሎ። ደፊኖሞ፣ ደፊኖሞ። ስብሓንላህ። ከይሞተ እንከሎ መይቱ ኢሎም ደፊኖሞ ድብል ዘሎ ኣሕዋት ጽሑፍ ትመጻና ዘሎ? ኖ፣ ኖ፣ ክንመራመር ኣለና፣ ኦፍ ኮርስ። ክንመራመር ኣለና። ሓንሳብ ሸለል ኢልካ ትሓልፎ ኩሉ ነገር፣ ግን ኣብ ናይ መጠረሽታ ግዜ እንተበጺሕካ እቲ ርእስኻ፣ እዋ፣ ሰብ ኢኻ። ሽሕን ሚእትን ግዜን ሓሲብካ ሽዑ ኣብ ዳንጀር ኢኻ ትወርድ። ኦፍ ኮርስ ሓሲብካ ኸኣ፣ ኦኬ፣ فدفنوه في خطام ملكه። ኦኬ፣ እንደገና ኸኣ ደፊኖሞ ይብላ ኣለዉ። وعبد إسرائيل الرب كل أيام يشوع وكل أيام الشيوخ الذين طالت أيامهم بعد يشوع والذين عرفوا كل عمل الرب الذي عمل به إسرائيل። ስብሓንላህ። እዚስ ከም ድመተ ኸኣ ልክዕ ባዕሉ ይገልጸና ኣሎ። ብድሕሪኡ ካብ ቤት እስራኤል እንታይ ከም ዝገበሩ ኸኣ እቲ መጽሓፍ ባዕሉ ይነግረና። ሶ፣ እንታይ ኢኻ ትብሉ ሕጂ ነዚ ነገር እዚ? ብምንታይ ምኽንያት ኢና ንርእዮ ንኣብነት? ብከመይ ጌርና ኢና ኸ ነመዛዝኖ? ننتقل إلى بعدها። መሳፍንቲ ኸኣ ትፈልጥዎ ኢኹም ሕጂ። ኣብ መሳፍንቲ ክንኣቱ። ننتقل إلى بعدها። ብስሚላህ። طيب። ኣብ መሳፍንቲ ሕጂ ኸኣ እንተ ኣቲና ከምዚ ትርእይዎ ዘለኹም ንኣብነት፣ ولم تكن፣ ኦኬ። لم تكن كلمة من كل ما أمر به موسى لم يقرأها يشوع قدام كل جماعة إسرائيل والنساء والأطفال والغريبات والسائرات في كل። ኣብዚኣ ሕጂ እንታይ ርኢና ንኣብነት፣ እንታይ ከም ዝገብር ክርዳእና እዩ። ኣብዚኣ ኩሉ ነገር ጽሒፉስ ሙሴ ወዲኡ ንእያሱ ምስ ሃቦ፣ እያሱ ኸኣ ኣብ ኩሉ፣ ቅድሚ ኩሉ እቲ ህዝቢ ኣንቢብዎ። ቅድሚ ኩሉ እቲ ህዝቢ ኣንቢብሎም ይብለና ኣሎ። ኦኬ፣ ኣብ ቅድሚ ኩሉ እቲ ህዝቢ እንተ ኣንቢብሎም፣ ከመይ ማለት እዩ? እቲ ነገር ሲ ተወዲኡ ኩሉ ነገር ንርእይዎም። وكان الرب مع يشوع وكان خبره في جميع الأرض። እቲ ዛንታ ከኣ ኣብ ኩሉ ዓድታት ኣብጺሕዎ ይብለና ኣሎ። እቲ ነገር ኣብጺሕዎ፣ ኦፍ ኮርስ። እዚ፣ لم تكن كلمة من كل ما أمر به موسى لم يقرأها يشوع። እዚ ሙሴስ እቲ ኩሉ ነገር ኣንበቦ ኩሉ፣ ኩሉ፣ ኩሉ ነጊርዎም ኢሉና። እዚ ብዛዕባ ኢያሱ ክነንብብ ከለና ኩሉ እቲ ነገር ኣንቢቡስ ርእዩ፣ ኩሉ እቲ ነገራት ነጊርዎም። ولم تكن كلمته من كل ما أمر به موسى لم يقرأها يشوع። ኢያሱ ከዓ ኩሉ እቲ ናይ ሙሴ ኣንቢቡሎም። እቲ መፅሓፍ ናይ ሙሴ እንተ ኣንቢቡሎም قدام كل جماعة፣ ቅድሚ ኩሉ እቶም ህዝቢ ቤት እስራኤል፣ ካብ ሕፃናት ይኹን ኣንስቲ ይኹኑት ወላ እንታይ ሓለፍቲ መንገዲ ይኹኑት፣ في ኩሎም ኣብ ማእከሎም ኮይኑ ኩሉ ኣንቢቡሎም። እዚ ኩሉ ከንብበሎም እንከሎ እንታይ እዩ ወዲኡ እቲ ነገር የረድኦም ኣሎ ማለት እዩ። ኣረዲእዎም። وكان الرب مع يشوع፣ እንደገና እግዚኣብሔር ምስ ኢያሱ ነይሩ። وكان خبره في جميع الأرض፣ እቲ ዛንታ ናቱ ከዓ ኣብ ኩሉ ዓድታት ይበፅሕ ነይሩ ኢልና። ኦኬ፣ ኣብዚ ሕጂ እንታይ ይርድኣና? ግልፂ ነገር ኣሎ ዝርድኣና ነገር። ሙሴ ከም ዘብፅሖ ነገር ከዓ ይምስክረሉ ከም ዘሎ ኢያሱ ይነግረና ማለት እዩ። ننتقل إلى رقم 4። ኣብዚኣ ሕጂ ክትግረሙ ኢኹም። ሕጂ እዚኣ ናይ መሳፍንቲ እንተ ኣቲና፣ ኣብነት ኣብ ናይ መሳፍንቲ ክንኣቲ ኢና። يتحدث السفر بعد فترة፣ ድሕር ነዊሕ ግዜ ብዛዕባ መሳፍንቲ፣ ድሕር መሳፍንቲ ይዛረብ ዘሎ። እዚ ኸዓ መርትዖ ክህበኩም እየ ኣሕዋተይ። ድሕር መሳፍንቲ ብዓመታት ዓመታት መእልያ ዘይብሉ። يتحدث السفر هذه الفترة سبقت፣ እንታይ ይብለና ሕጂ? ንኣብነት ድሕር ታሪክ ቤት እስራኤል ይነግረና ኣሎ። ድሕር ቤት እስራኤል ብነዊሕ ዓመታት ክሳይ ዘበለ። في تلك الأيام لم يكن ملك في إسرائيل، كل واحد عمل ما حسن في عينيه። ኣብዚ ግዜ እዚ መሳፍንቲ ሕጂ ናይ ንጉሳት እንድዩ። እንታይ ይብለና ኣሎ? ኣብዚ ግዜ እዚ ክሳይ ንጉሳት ኣይነበሩን፣ መሳፍንቲ ይነበሩን፣ መሳፍንቲ ይነበሩን። ግን ኣብ ደይ እዋኑ እዩ ዝዛረብ ዘሎ ኣብዚኣ ግዜ እዚኣ። ولكن السفر يحتوي على كتب عهد الملوك፣ ኣብ ግዜ ናይ መሳፍንቲ ተፃሒፉ ኢሉና። ግን ብዛዕባ እንታይ ይነግረና ኣሎ? ብዛዕባ መሳፍንቲ ይነግረና ኣሎ። እንደገና ከዓ ድገርም ነገር እንታይ እዩ? وفي تلك الأيام لم تكن في بني إسرائيل، كل واحد يعمل على حسب ما يظن عينيه። እቲ ንዑ ዝስምዖ ነገር ኩሉ ነገራት የንብብ ኣሎ እቲ ሰብ ምሽ። ኣብዚኣ ከገልፀልኩም። ننتقل إلى رقم 5። ተመልከቱ እዚኣ ሕጂ ኣሕዋት። መሳፍንቲ ብዛዕባ እቲ ዝዛረብ ዝነበረ ብድዑ ኣይኮነን። ቀዳማይ ሳሙኤል ተንቢብኩም ኢኹም መብዛሕትኩም ክርስትያን ኣሕዋተይ። ካልኣይ ሳሙኤል ኣንቢብኩም ኢኹም። መፅሓፍ ቅዱስ ምዕራፋት ኣሎ ምሽ? ክትግረሙ ኢኹም፣ ክትግረሙ። ናይ መን እዩ እንታይ ኢሉካ ዝኾነ ሰብ እንተ ሓቲቱካ፣ እዋ ቀዳማይ ሳሙኤል፣ ሳሙኤል ይብል እንደሎ እንድዩ። ናይ ሳሙኤል እዩ ክትብሎ ኢኻ። ግን እቲ ፀገም ዘሎ ሳሙኤል መይቱ ዝብል ፅሑፍ ኣብ ውሽጢ እቲ መፅሓፍ ቀዳም ኣብ ሳሙኤል ኣለካ። እዎ፣ ኣብ ቀዳማይ ሳሙኤል እዩ ከዓ ዝገርመካ። ኣብ ቀዳማይ ሳሙኤል፣ ሳሙኤል መይቱ ኢሉ መፅሓፍ ቀዳማይ ሳሙኤል ወዲኡስ ጀሚሩ። ክንደይ ዓመታት ወሲዱ ንዑ ወዲኡ ኣብ ካልኣይ ሳሙኤል ከይዱ። እወ ረኣዮ፣ ቀዳማይ ሳሙኤል 25 ፍቕዲ ካብ 1 እንታይ ጀሚርካያ? እንታይ ይብለካ ኣሎ? ومات صموئيل، فأجمع جميع إسرائيل ونبذوه ودفنوه في بيته። ኣብ ገዝኡ ከዓ ደፊኖሞ ቀቢሮሞ ቤት እስራኤል ኩሎም ተኣኪቦም ይብለካ ኣሎ። في رامة وقادم داود ونزل إلى برية فاران። ኣብ ግዜ ኣብ ብርየት ፋራን፣ ፋራን ከዓ ድሓን ናታ ርእስቲ ኣለዋ። ስብሓንላህ። ሳሙኤል መይቱ ይብለና ኣሎ። እቲ ፀገም ዘሎ ካብ ቀዳማይ ሳሙኤል ክልተ መፅሓፍ ኣለዉ። ቀዳማይ ሳሙኤል ኣሎ፣ ገዛ ርእሱ ነዊሕ ዘለዎ ሳሙኤል ከ ኣሎ። ኣብ ቀዳማይ ሳሙኤል መይቱ ዝብል ፅሑፍ ኣለና። ማይ መን ፅሒፍዎ? ካብ ሞት ተሲኡ ድዩ ፅሒፍዎ? ከይሞተ እንከሎ ድዩ ብዛዕባ ሞቱ ፅሒፉ? ከይሞተ እንከሎ ብዛዕባ ሞቱ ፅሒፉ? እሞ ኸ ቀቢሮሞ ደፊኖሞ ገለ ክብል እንከሎ ኸ? ከይተቐበረ እንከሎ እሞ እቲ ሰብ እንተሪኦሞ ኸ እንታይ ክብሎም እዩ? እቲ ሰብ ደደፊኑ ዝብል ፅሑፍ እንዳንበቡ ሰም ካብ ቅድሞም እንዳረኣይዎ እቲ ነቢ ሓስዩ ክብሉ እዮም ወላ ብድሕሪ ፀፀዩ? ኣሕዋት፣ ስለዚ ኢና ንሕና ንብል ዘለና እቲ መፃሕፍቲስ ሎመዓልቲ ዘላ ታውራት ኣሕዋተይ ናይ ሙሴ ኣይኮነትን ብፍፁም። ቁሩባት ተርፍ እንተሃልይዋ ድሓን ፀገም የለን። ቁሩባት ካብቲ ንብዋት ዝተርፈ ቁሩባት ተረፍ እንተሃልይዋ ኣትሊስት፣ ግን ናይ ሙሴ ኣይኮነን። ናይ ሙሴ ናይ ሙሴ ኣይኮነን። ኢያሱ ኢያሱ ኣይኮነን። መሳፍንቲ ናይ መሳፍንቲ ኣይኮነን። ክትግረሙ ኢኹም። ከምዚ እንዳበልኩ ክቅፅል እየ። መፃሕፍ ኣልያ ዘይብል መፃሕፍቲ ሒዘልኩም ኣለኹ ኣሕዋተይ። ኦኬ፣ ومات صموئيل فأجمع بني إسرائيل ونبذوه ودفنوه في بيته። ኦኬ፣ ደፊኖሞ እንደገና ካብ ገዛ ይብል ኣሎ። እቲ ቅድሚኹም ዘሎ ብትግርኛ ርዱእ እዩ፣ ኩላትኩም ግልፂ እዩ ዘሎ። ከመይ ገይሩ እዚ መፅሓፍ እዚስ ናቱ ኮይኑ እሱ ከዓ መይቱ ዝብለና? ሓሲብኩም ዲኹም ኣሕዋተይ? ንዑ መባ እዋ፣ ስለምንታይ ስቓይ ወዲ ስቓይ ይኸውን ለይትን መዓልትን? ሓፍተይ፣ ዝሓፍተይ፣ ስለምንታይ ትሕቲ ከበርቶ ኮንኪ? ስለምንታይ እዚስ ከምዚ ኮይኑ ኢልኪ ለይቲ መዓልትን ኣባኻይ ትኾኒ? ኖ፣ ኖ፣ እቲ ነገርስ ግሉፅ እዩ። እቲ ነገር ግሉፅ እዩ። ቀዳማይ ነገር ምስጢር ስላሴታት ኣለኪ። እዚ ስቃይ ለይትን መዓልትን። ምስጢር ካህናት ኣለኪ። እዚ ከዓ መፍትሒ ዘይብሉ ምስጢር። እዚኣ ምስጢር ስላሴ፣ ሶሪ፣ እዚኣ ምስጢር ካህናት ካብ ምንታይ ከረዳእኪ ይኽእል? ኣብ መፅሓፍ ቅዱስ ማሪቆስ ምዕራፍ 10 ፍቕዲ 18 ንምንታይ እግዚኣብሄር ትብሉኒ ነይራ? እንታይ ገይሮም እቲ ምስጢር ካህናት ከረድኡኪ፣ ከትሕዘኪ ኢለ እየ። ነቲ ምስጢር ካህናት ከረዳእኪ። እቲ እግዚኣብሄር ዝነበረት ኣብ ሄር ቀይሮማ። እዝ ናይ መን እያ? ንመን እያ ትምልከት? ነቲኦም ኣቦታት ምስጢር ካህናት ዘለዎም። እዝ ኣውፂኦምልኪ ንዓኺ እቲኣ ሄር ጥራይ ገዲፎምልኪ ኣለዉ። እዚ ክሳብ መዓስ እዩ? ክሳብ 2000 ዓመት ዝመፅእ። ክሳብ 2000ን፣ ካብ 2001ን 2002ን ስጋብ ሕጂ ዘለናዮ ከዓ እንታይ ስፊሮምልኪ ኣለዉ? እቲኣ እግዚኣብሄር እዝ ዝነበረት ሄር ገይሮማ ነይሮም። እቲኣ ሄር ከማን ሕጂ ኣውፂኦማ። እንታይ ገይሮም ቀይሮማ ኣለዉ? ኣብ ዝኾነ መፅሓፍ ሕጂ ትፍትሻ፣ ኣብ ናይ ኦርቶዶክስ ሪአያ፣ ኣብ ናይ ካቶሊክ ሪአያ፣ ኣብ ናይ ፕሮቴስታንት ሪአያ፣ እንታይ ገይሮማ? ጠቅላላ ወፂኣ ኣላ። እንታይ ቀይሮማ? ህያዋይ። እቲ እግዚኣብሄር ዝነበረት ካብ እግዚኣብሄር፣ ለእኑ ስለምንታይ ትፈልጡ? የሱስ ስለምንታይ ንዓይ ሄር ትብሉኒ? ስለምንታይ እግዚኣብሄር ትብሉኒ? ብጀካ ሓደ ኣምላኽ እግዚኣብሄር የሎን ትብል ስለ ዝኾነት እያ ጽሕፍቲ። ኩሉ ሰብ ረኣይዋ። ስለምንታይ እዩ እዚኣ? ካብቲ እግዚኣብሄር ዝነበረት፣ እዋዕ፣ እዚኣስ ግልጽ እያ። እቲ ሰብ ዋላ እቲ ቆልዓ ንእሽተይ እንተ ኣንቢቡስ፣ የሱስ ስለምንታይ እግዚኣብሄር ትብሉኒ ትብል ዘላ ቃል ብቃላ ክርእይዋ እዮም እሞ፣ ስለዚ እቲ ሰብ ከኣ ክጠፍእ እዩ እሞ፣ ምስጢር ካህናት ንግበረላ እሞ፣ እቲኣ ኢዝ ነውጽኣያ፣ እቲኣ ሄር ከኣ ንግደፋ ኢሎም። እቲኣ ሄር ንግደፋ ኢሎም። ተመልከቱ ኣሕዋተይ፣ እንታይ ወጺኣ? እቲኣ ሄር ወጺኣ፣ ኢዝ፣ እቲኣ ኢዝ ወጺኣ፣ እቲኣ ሄር ጥራይ ተሪፋ ነይራ። ሕጂ እንታይ ኮይና? ንምንታይ ሄር ትብለኒ? ብጀካ ሓደ ኣምላኽ ሄር ዝበሃል የሎን ነይራ። ኦኬ፣ እሱ ኸኣ ሓደ ኣምላኽ እዩ ትብል ነይራ። ሕጂ ብዝኾነ መጽሓፍ እንታይ ሪኻያ? እታ እግዚኣብሄር ኢዝ ወጺኣ ንዓመታት ነዊሕ፣ ሕጂ ኸኣ እቲኣ ሄር ትብል ከኣ ጠቕላላ ወጺኣ። እንታይ ቀይሮም ኣለዉ? ስለምንታይ ንዓይ ህያዋይ ትብለኒ? ብጀካ ሓደ ኣምላኽ፣ ብጀካ ሓደ ኣምላኽ ህያዋይ የለን ትብል ገይሮም ኣለዉ። ኣብዚኣ ወላ እንተ ወሲድናያ፣ የሱስ ህያዋይ ኣይኮነን ክትብለኒ ኢኻ? እወ፣ እቲኣስ ኣምላኽ ኣይኮነን ክትብል ቀያይርካ፣ ህያዋይ ኣይኮነን ዲኻ ክትብል? እሞ ኣምላኽ ኣይኮነን ክትብልሲ ህያዋይ ኣይኮነን ከማን ኢልካ ርኤ። እቲ ጸገም ከምዚ እዩ ዘሎ ኣሕዋተይ። ንመለስ ኣብቲ ኣርእስትና። ሳሙኤል መይቱ ይብለና ኣሎ። መን ጽሒፍዎ? ኣብ መጽሓፍ ሳሙኤል እዩ ዘሎ። ዝገርመካ ካብ ካልኣይ ሳሙኤል ኣይኮነን፣ ወዲኡ ኣብ መጠረሻ ክውድእ እንከሎ ጽሒፍ ከይትብል። ከይወድእ ኣብ ቀዳማይ ሳሙኤል፣ ኣብቲ ቀዳማይ መጽሓፉ። ቀዳማይ ሳሙኤል ምዕራፍ 25 ፍቕዲ 1። ننتقل إلى بعدها። ዝገርመኩም ካ ሕጂ وعاش أيوب፣ መጽሓፍ እዩብ መን ጽሒፍዎ መስለኩም? መን ጽሒፍዎ መጽሓፍ እዩብ? ሕቶ እዩ። እዋ፣ እንታይ እዩ ሰብ ዘብለና? እቲ ሕቶ ክትሓትት እምበር ስለ ዝኾንካ። መጽሓፍ እዮብ መን ጽሒፍዎ? ክሓተካ እየ። ካልእ ትብለኒ ኢኻ። ሙሴ ጽሒፎ ኣይትብለኒ ኢኻ። ለኣኑ መጽሓፍ እዮብ እዩ ዝበሃል። መን ጽሒፍዎ? እዮብ መይቱ ይብለካ ኣሎ። ኣንብቦ። ኣንብቦ ዝሓወይ። ኣይትገረሙ፣ ኣንብቦ። وعاش أيوب بعد هذا 140 سنة ورأى بنيه وبني بنيه إلى أربع أجيال ثم مات شيخا وشبعان الأيام። መይቱ ይብለና ኣሎ። ኣይትገረሙ። እሱ እዩ እቲ ዘሎ እዩ ዘሎ ኣሕዋት። ደየለ ዲና ክነምጽእ? ደየለ ዲና ክነምጽእ እንቱም ኣሕዋት? ሙሴ፣ መጽሓፍ ሙሴ መን ጽሒፍዎ? ሙሴ ክትብለኒ ኢኻ። ዘዳግም መን ጽሒፍዎ? ሙሴ። ሙሴ ኣብኡ መይቱ ኣሎ። ቀቢሮሞ ኸኣ ይብለካ ኣሎ። መሳፍንቲ መን ጽሒፍዎ ክብለካ እየ። መሳፍንቲ መይቱ ኣሎ። ኣብቲ መጽሓፍ ተጻሒፉ ኣሎ። መን ጽሒፍዎ? እያሱ መን ጽሒፍዎ ክብለካ፣ እያሱ ክትብለኒ ኢኻ። ኣብኡ መይቱ ይብለካ ኣሎ። ቀቢሮሞ ይብል ኣሎ። ወዲ 50 ዓመት እንከሎ ይብል ኣሎ ይብለካ። ሳሙኤል መን ጽሒፍዎ ክብለካ እየ። ዋ፣ ኣንተ ሳሙኤል ይብል ኣሎ፣ እንታይ ደሊኻ ክትብለኒ ኢኻ? እሞ መይቱ ይብል ኣሎ ብውሽጡ ክብለካ እየ። ቀቢሮሞ ወዲ 50 ዓመት እንከሎ መይቱ ይብለካ እየ። እዮብ መን ጽሒፍዎ ክብለካ? ኣዋ፣ እዮብ ምሽ ትብል ኣለኻ፣ ትጾ ጽሒፍዎ ክትብለኒ ኢኻ። እሞ እዮብ መይቱ ይብለካ ኣሎ። ኣንቱም ኣሕዋት ሓሲብና ዲና? ቁሩብ፣ ቁሩብ ሓሲብና ዲና? 50 ካብ 100 ሕሰብ ኣይብለካን እየ። እቲ ነገር ርዱእ እዩ። 1 ካብ 100 ጥራይ ሓሲብካ ዲኻ? 1 ካብ 100 ጥራይ። 1 ካብ 100። سبحان الله، سبحان الله، سبحان الله. وعاش أيوب بعد هذا 140 سنة ورأى بنيه وبني بنيه إلى أربع أجيال. ثم مات أيوب شيخا وشبعان الأيام. سبحان الله. መይቱ፣ መይቱ ይብለካ ኣሎ። በቃ መይቱ። سبحان الله። 140 ዓመት ጸኒሑስ መይቱ ይብለካ ኣሎ። መን ጽሒፉ? ኣብ መጽሓፍ እዮብ ኣሎ። መን ጽሒፍዎ? ንመን ዲኻ ክትህቦ? ንሉቃስ ዲኻ ክትህቦ? ንማቴዎስ ዲኻ ክትህቦ? ብሓድሽ ኪዳን ዘይረኣይዎ፣ ብዓይኑ ዘይረኣይዎ? ንመን ኢኻ ክትህቦ? ንሙሴ ክትህቦ ኢኻ? ሙሴ ብቅድሚኡ ዝነበረ? سبحان الله። ንሕሰቦ እሞ፣ ንሕሰቦ። ኖ፣ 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 ኖ። ተመልከቱ ኣሕዋት። ኖ፣ ኖ። ዋ፣ ተመልከቱ። ክንቅጽል ኢና፣ ኣይወዳእናን፣ ጀሚርና ኣለና እምበር ኣሕዋት። ننتقل إلى بعدها። እንታይ ኣለኩም ሕጂ? ቀዳማይ ነገር ሓንቲ ክብላ ዝደሊ፣ ቀዳማይ ነገር፣ ብዙሓት ኣለዉ ከም ክርስትያን ኮንኩም ትገዓዙ። ሓንቲ ነገር ኣላ፣ ኩሉ ሰብ ክፈልጣ ዝግብኦ። መዝሙር ዳዊት ኢና ንርኢ ቀጻሊ። ኩሉ ሰብ እዚ ኸኣ ከቅርቦ ደልየ ነይረ፣ ዋላ እቲ ምዕራፋት ከማን ቅድሚ ሕጂ እውን፣ ሓውና ዲያቆን ሓቲቱ ነይሩ፣ ግን ከቅርቦ እየ፣ ብእዋኑ ኸኣ ክቀርብ እዩ። ኦኬ። እቲ ቅጽሪ ናይቲ መዝሙር ዳዊት፣ መዝሙር ዳዊት ኢሉ ዝጽዋዕ እቲ ስም ጌጋ እዩ። ለእኑ መዝሙር ዳዊት ክበሃል የብሉን። ዳዊት ጥራይ ዝተወሰነ እዩ ዘለዎ። እቲ መዝሙር ዳዊት ኢሉ ዝጽዋዕ ዘሎ 150 መዝሙር እዩ፣ ቀዳማይ ነገር። ግን መዝሙር ዳዊት ክትብሎስ ጌጋ እዩ። ኦኬ። عدد المزامير፣ እቲ ቅጽሪ ናቱ ከምዚ ቅድመኹም ዘሎ ብትግርኛ ጻሒፉ ዘሎ፣ عدد المزامير 150፣ 150 መዝሙር እያ። ኩላ ኸኣ ንዝተፈላለዩ ሰባት እዮም ጽሒፎማ። تنسب إلى داود። ዳዊት ክንደይ ኣለዎ ካብኣ? ኦኬ፣ لداود ثلاث መዝሙርን 34፣ 43፣ 43 መዝሙር ንዳዊት ጥራይ ኣለዎ። ተመልከቱለይ ሕጂ ብዚኣ። ኦኬ፣ ካብቲ 150፣ ኦኬ፣ 43 መዝሙርን ولموسى መዝሙር፣ ሙሴ ኸኣ ሓደ መዝሙር ኣለዎ። እዛ ኸኣ ትመርትዖ ከቕርበልኩም እየ። መጽሓፍ ቅዱስ ከኣ ኣለኩም እዚ። ወላ دائرة المعارف الكتابية ከማን ኩሉ ዝዛረበሉ እያ። ይገርመኒ ኣነ ኸኣ ዝኾነ ክርስትያን ኣነ ኣሚን፣ ኣሚን፣ ኣሚን እንዳበለ እዚታት ዘይፈልጥ ክሳብ ሎም መዓልቲ ኣትሊስት ያኒ ዋላ ከም ሰባኺ ወይ ከም ገለ ከም ገለ ቁሩብ ቅርኣት ከኣ እንተለካ ኣንብብ፣ ፍለጦ፣ እዚ መን ጽሒፍዎ ኢልካ ክትብል። ለይቲ መዓልቲ ንሕና ንዓኹም ኣይኮናን ክምህር፣ እዚ እንዳተማሃርኩም ከኣ ፍለጡ ከኣ ብድሕሪ ዘሎ። ኦኬ፣ ሓደ መዝሙር ከኣ ንሙሴ ኣለዎ፣ መዝሙር ዋሕድ። ወለኣሳፍ ዝበሃል ከኣ 11 መዝሙር ኣለዎ፣ 11 ኣሳፍ ዝበሃሉ ከኣ ደቂ ቆራሕ ከኣ ዝበሃሉ። እዚ ካበይ ኢኹም ትሰምዑ? ብፍጹም ካብ ቀሺ ሰሚዕኩም ኣይትፈልጡን ኢኹም። ደቂ ቆራሕ ከኣ ዝበሃሉ መዝሙር ኣለዎም። ወለበኒ ቆራሕ 11 መዝሙር፣ 11 መዝሙር ኣለዎም። ወመዝሙራን ንሱለይማን፣ ሰለሙን ከኣ ክልተ መዝሙር ኣለዎ። ወኣኸረ ልያታን፣ ላታን ከኣ ዝበሃል መዛሚር ከኣ ኣለዎ ናቱ ዝተወሰነ። ወተ ዝተረፈ ከኣ ነቲኦም ዘክታማት መዝሙር ኢሎም ዝጽዋዕ። እዚ ቀዳማይ ከኣ እቲ ሓውና ዲያቆን ገሪምኒ፣ ኣነ እዚ ይፈልጦ እንድዩ ነይሩ። ኣበይ ኣሎ ከምኡ ድብል ኢሉኒ፣ እቲኣ ከኣ ሪኮርድ ንዓ ገይረ ምስኣ ከምጽኣልኩም እየ ካብቲ ምዕራፋት ክሳይ ገበየ ከብል እየ። ናይ ደቂ ቆራሕ ከኣ ዝበሃሉ መዛሚር ናቶም ዝተወሰነ ኣለዎም። መዝሙር ዘኽታማት ኢሉ ከኣ ጸሓፊ ኣይፍለጥን እዩ ብፍጹም። ከምኡ ኣሎ። እዚ 150 መዝሙር ዳዊት፣ መዝሙር ዳዊት፣ መዝሙር ዳዊት ትብል ነርካ። ኣነ ንዓኻ ክምህረካ ዝሓወይ ወይ ሓፍተይ? ኖ፣ ኖ፣ ቁሩብ ከኣ እስኹም ከኣ ነብስኹም ብሓግዙ። ክሳብ መዓስ ኢና? ክሳብ ደረና ወደረና ዶ ኸረለት እያ መጽሓፍ ኣብ ትሕቲ መተርኣስና ንገብራ? ኦኬ። ክንምለስ ኢና ኢንሻኣላ። ፋስል ወነርጃዕ። ክንምለሰኩም ኢና። ተፈደል። هو الإسلام، هو الإسلام، هو الإسلام، هو الإسلام. ሓዲት መበል 11። ካብ ዘጠራጥሩ ነገራት ምርሓቕ። ኣቡ መሓመድ ሓሰን ኢብን ዓሊ ኢብን ኣቡ ጣሊብ ንልኡኽ ናይ ኣላህ ፍቱው ዝኾነ ወዲ ወዶም ረዲየላሁ ዓንሁ ካብ ልኡኽ ናይ ኣላህ ሰለላሁ ዓለይሂ ወሰለም እዚ ዝስዕብ ኣጽኒዐ ኢሉ። ዘጠራጥረካ ነገር ገዲፍካ ዘየጠራጥረካ ነገር ስራሕ። ትርሚዚ ከምኡ እውን ኒሳኢ ዝመዝገቦ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته። ኣሕዋትን ኣሓትን ተመሊስና ኣለና። ማሻላህ ተባረከላህ። ሓንቲ ነገር እንታይ ኣላ መስለኩም ኣሕዋት፣ ከም ሰብ መጠን ኦፍኮርስ እቲ ሓደስ ክመራመር ኣለዎ። ኦፍኮርስ ተመራሚርካ ኢኻ ኩሉ ነገር ክትፈልጥ ትኽእል እምበር ብንዕቀት ዝተለዓለ ጥራይ ክኸውን የብሉን። ኣነ ንኣብነት ይገርመኒ እዩ እቲ ሰብሲ ስለምንታይ ሲ ናተይሲ ቅኑዕ እንከሎስ ከምዚ ኮይኑ ኢሉ ኣብ ጭንቀት ዝወርድ ለይቲ መዓልትን ከኣ እዋ እዚስ ከምዚ እዋ። ንኣብነት ሓደ ምምክን ክወልድ እንከሎ ደቂ ተባዕታይ ክወልድ ይፈቲ፣ ምምክን ወዲ ክወልድ። ጋል ከኣ እንተረኺብካ፣ ጋል ከኣ እንተወሊዳ ሰበይትኻ ንኣብነት፣ እዚ ናትካ፣ እዚ up to you፣ ናትካ ኣይኮነን። ናትካ ኣይኮነን፣ እቲ ከም መርጸትካ ኣይኮነን። እታ ተረዲኻኒ? ከምኡ እንተኾይኑ ንኣብነት መፅሓፈይሲ ከምዚ ኣነ ቁኑዕ ዝብሎ ዝነበርኩ ብሂወተይ ኩሉ ክሳይ ዘበልክዎ ፅባሕ ንግሆ ስለምንታይ ከምዚ ፀኒሕኒ ኢልካ በቃ ከምኡ ይኮነን ይሕዋት። ወላሂ እቲ ክርስትና ቁኑዕ ነይሩ እንተዝኸውን ኣይምተረፍናን። ኩላትና እቲ ቁኑዕ መንገዲ ኢና ንደሊ። ተረዲእኹምኒ? ድሓር ካዚ ክስዕረካ ስዒርካኒ፣ ናተይ ይበልፅ፣ ናትካ ይበልፅ ኣይኮነን። እቲ ፅሑፍ ዘሎ በቃ ፅሑፍ መን ድዩ ኣሎ እንድዩ? እቲ ሓቂ ክትፈልጦ ምሳኻ ሓራ ክተውፃእካ እያ መሲሉ? ካበይ እታ ሓራ ተውፅእ? እቲ ሓቂ እምበር ሓራ ተውፅእ። ከምዚ እንተኾይኑ እቲ መፅሓፍ ከምዚ ንፅበዮ ዝነበርና እንተዘይፀንሓና ክንግረም የብልናን። ጥራይ እቲ ቅኑዕ መንገዲ ኢና እዩ ኢና ክንፅዕር ኣለና። እዚ እየ ክብሎ ዝደሊ። نرجع في سورة رقم 7። እወ፣ ሕጂ እዚኣ ናይ እንተሪእናያ ብፍላይ ብዙሓት ሰባት ኣለዉ እዚኣ ናይ መዝሙር ዳዊት ብመዝሙር ዳዊት ኢላ ትፅዋዕ። ግን እቲ ቀንዲ ሽም ናቱ ከምኡ ክኸውን የብሉን ማለት እዩ። እቲ ቀንዲ ከምኡ ክኸውን የብሉን። እቲ ኢና እስማ ተሪእና ኣልመዛሚር፣ መዛሚር ኢላ ትፅዋዕ። ከምቲ ረኣናዮ 150 መዝሙር እዩ። እንደገና ከዓ ዝተፈላለዩ ሰባት እዮም ፅሒፎሞ። ንዳዊት 43፣ 73፣ 73 ኣለዎ ንዳዊት፣ ሶሪ፣ 73፣ 74 ኢላ ዓንተወይ ተጋግየ፣ 73 ኣለዎ ንዳዊት። እንደገና ከዓ ንሙሴ ሓደ መዝሙር ኣለዎ። እንደገና ኣሳፍ ዝበሃል 11 መዝሙር ኣለዎ። እንደገና ከዓ ደቂ ቆራሕ ዝበሃሉ፣ ደቂ ቆራሕ ዝበሃሉ ከዓ 11 መዝሙር ኣለዎ። እንደገና ከዓ መዝሙራን ክልተ መዝሙር ከዓ ንሰለሙን ኣለዎ። ንያታን ዝበሃል ከዓ ናቱ ዝተወሰነ ናቱ ኣለዎ። እንደገና ከዓ መዝሙር ዘኽታም መዝሙር ኢሉ ዝፅዋዕ መን እዩ ፀሓፊኡ እዚ ከዓ ኢልካ ኣይትፈልጥን ኢኻ ስጋብ ሎም መዓልቲ። ዘኽታም እዎ። ግን መን እዩ እዚ? ኣፅንዑ እንተ ኣንቢብካ ክትፈልጦ ኢኻ። እዝን ከምዚ እንደመሰለ ካብዚ ዝበዝሕ ክትበልጥ ኢኻ። ግድን ኣይኮነን ኣሕዋተይ እድሪስ ብግሪክ ፈሊጡ ነቲ መፅሓፍኩም ከፍልጠኩም። እዎ፣ ወላሂ ልዓዚም ዝገርመኩም ኣስማት ኣይጥቀስን እየ ኣነ። ኩሉ ሰብ ክመሃር እዩ ዝደልዮ። ግን ስብሓንላህ፣ ስብሓንላህ፣ እቲ ኣዛማዊት በቲ ግሪክ እንተሪኢኻያ የላን፣ ብፍፁም የላን፣ የላን። ኣውፂኦማ ከዓ ይብሉ። ከመይ ገይረ ኣውፂኦማ ትበል እንተ ሓወይ? ከመይ ገይረ ስሳ ወፂኣ ስሳሓኻ ከዓ እቲ ቅኑዕ በፂሑካ? እዋ፣ ዘይተነበበ ዲኻ ትፅሕፍ ዘለኻ? ብዕብራዊስ ክትምለስ ኣለካ። እቲ ኦሪጂናል ኤናዩ እቲ መበገሲ ኢልካ ምስኡ ቼክ ክትገብሮ ኣለካ። እዚኣ መፂኣትኒ ጥራይ ኢልካ ክስታይ ክተብል የብልካን። ንሕና ከም ሙስሊም መጠን ኣነ ኸላስ ቁርኣን መፂኡኒ ኢለ ድንን ኣይብን እየ። እዎ፣ ክንደይ ብልያራት ኣለዉ ሙስሊም። ዝኾነ ጌጋ እንተሎ ኣብቲ ናይ ባንግላዴሽ ኣበይ ይምለሱ? ኣብ ናይ ዓረብ ይምለሱ። እስኻ እውን ናይ ግድን ገለ መርትዖ ክህልወካ ኣለዎ፣ መምለሲ ክህልወካ ኣለዎ። ሓደ ኣነ የሱስ ክርስትያን ትግርኛ ነይሩ ኣይትበል። ከምኡ ዝብል ሓሳብ ኣይትግበር። ፍርቆም ሰባት ኣለዉ የማንን ጸጋም ዘይፈልጡ። የሱስ መንነቱ በቃ ትግርኛ እዩ ዝዛረብ ነይሩ ይመስሎም። በቃ ንሱ ይመስሎም ኣነ ዝርድኣኒ። ኣለውዎ። በቃ ንኤርትራን ንኢትዮጵያን ጥራይ ዝፈልጥዎም። ኣምሓርኛ ከማን ይዛረብ ጥራይ ትግርኛ እዩ ዝዛረብ ከማን ዝብል ሓሳብ ኣለዎም ፍርቆም። ብእውነት፣ ብእውነት እዚ ዝበጻሕክዎ ነገር እዩ። እዎ፣ ክንድዚ ጥራይ እዩ ዘሎ። ኣምላኽ እንተኾይኑ ኣምላኽ ናይ ኩሉ ዓለም እዩ። ግን ጸሊም ኣይኮነን። ኣብ ኣፍሪቃ ጸሊም ክገብርሉ ስእሊ፣ ኣብ ቻይና ናይ ቻይና የሱስ በይኖም ክገብርዎ፣ ኣብ ሂንዲ ናይ ሂንዲ በይኖም ክገብርዎ፣ ኣብ ገለ ኣብ ገለ ክገብርዎ። ነቢ ከም ነቢ እዩ። ግን እቲ ደረጃ ስኻ ሒዝካ ዘለኻ ግን ስለዚ ንቕሑ ይሕዋተይ፣ ኣንቢቡ፣ ኣንብቡ። ለይትን መዓልትን እትዮም ደስ ትብለና ካብቲኦም ክርስትያን ሰበኽቲና ወይ ገለና ድብሉ ሓንቲ ቃል ደስ ትብለኒ ልበይ ኣንብቡ ክብልኹም እንከለዉ ኣነ ከዓ ጎረረይ ስጋብ ዝነቅስ ይሕዋተይ ኣንብቡ ጥራይ ዝብል። ወላሂ እንተ ኣንቢብኩም ንዓና ከማን መሓገዛና እዚ ነገር እዚ። ኣብ ቅኑዕ መንገዲ ምመጻእኩም። እቲ ደይ ምንባብ ይቀትለኩም ዘሎ። እንተ ተንብቡ ልክዕ ከምዚኦም ልክዕ ኣብ መንገዲ ይምርሑ ዘለዉ ምተመራሕኩም ነርኩም። ኣንብብዎ ይሕዋተይ፣ ኣንብብዎ። ኣብ ግዜ ኣብ 21 ክፍለ ዘመን ኢና ዘለና። መንእስያት ኢኹም ከዓ ጌና ስቲል። ተረዲእኹምኒ? እዎ ኣንብብዎ። ብፍላይ ኣብ ኣፕሊኬሽናት ኣሎ፣ ኣብ ገለ ኣሎ፣ ኣብ ገለ ኣሎ፣ ኣብ ቴሌፎንካ ኣሎ፣ ኣብ ዝኾነ ነገር ኣንብቦ። ሕጂ እቲ መዝሙር እንታይ ርኢና ከምዚ ትሪእዎ ዘለኹም እዚ ከዓ መዝሙር ዳዊት ኢሉ ዝፅዋዕ እቲ ኣሽማት ጌጋ ኣላ። ቀዳማይ ነገር ክንደይ 73 መዝሙር ዘለዎ ካብ 150፣ ካብ 150 ከመይ ጌርካ ንዕኡ ትህቦ? ናይ ዘኽታማት መዝሙር ኣሎ፣ ጸሓፍቱ ዘይፍለጥ፣ ናይ ያታን ኣሎ፣ ናይ ገለ ኣለዉ፣ ናይ ሙሴ ከዓ ሓደ መዝሙር፣ ክልተ መዝሙር ኣሎ፣ ዝተፈላለዩ መዝሙራት ኣሎ። ድሓር ከዓ እንታይ ርኢና? ንኣብነት፣ እንታይ ርኢና? በዚኣ እንተ ወሲድና ንኣብነት፣ ከም ኤግዛምፕል፣ ከመይ ገይሮ ቃል ኣምላኽ ይቅጸር እንደገና? ኣነ ንዓይ ዝገርመኒ፣ ከመይ ገይሮ ብኤናይ ዓቀን ኢኻ ቃል ኣምላኽ ትገብሮ ዘለኻ? ዋህልካ ነበረ ቆራሕ፣ እዚኦም ደቂ ቆራሕ ከዓ ዝበሃሉ ዘሎ ነቢያት ዶ ነይሮም? ነቢያት ነይሮም? እዎ፣ ዝተወሰነ ጽሒፎም ኣለዉ፣ ደቂ ቆራሕ ከዓ ዝበሃሉ። ዋህልካ ንኣሳፍ፣ እዚ ንኣሳፍ ዝበሃል ዘሎ ሓደ ካብቲኦም ገጠምቲ፣ እቲኦም ደረፍቲ፣ እቲኦም ናይ ዜማ ዝገብሩ ኣብ ቅድሚ ቤት መቅደስ ዳዊት ለይትን መዓልትን ዜማ ዝገብር ዝነበረ ሓደ ካብኦም እዩ። እዚ ከዓ ብከመይ ገይሩስ እዚ ከዓ ኣብ ደረጃ ነቢ ኮይኑስ እቲ መዝሙር ናቱስ ኣብ ቃል ኣምላኽ ኮይኑ እንደገና ከዓ መዓልቲ ሰብ ይምርሓሉ ኣሎ። ስጋብ ሎመዓልቲ ቤተ ክርስቲያን ይግበር እቲ መዝሙር ናቱ። ብኤናይ ዓቀን ኢኻ ተቀራርቦ ዘለኻ? እቲ ቃል ኣምላኽ ትብል እንከለኻ፣ ተሰሚዕኩም ትፈልጡ ሙስሊም ደዒፍ ክብሉ እንከለዉ? ክስቶ ካብ ክስቶ፣ ክስቶ ካብ ክስቶ፣ ክስቶ ካብ ክስቶ፣ ወላሂ ኣብ ደረጃ ናይ ድዒፍ ኣይበጽሕን እዩ እቲ ክሳይ ናትኩም። ይትረፍ ደኣ ምስ ቁርኣን፣ እቲ ሰነድ ናታ ካብ ኣምላኽ ንዝጋብ፣ ካብ ኣላህ ስብሓን ወተዓላ ንግብርኤል ንነቢ መሓመድ ኣብዚኣ ትውዳእ። ናትኩም ካበይ እዩ ሰነዱ? ብመንፈስ ቅዱስ ጽሒፎሞ ክትብሉ እንከለኹም፣ በዚ ረሲዑ፣ በዚ ከምዚ ገይሩ፣ በዚ ከምዚ ገይሩ፣ በዚ ጽሓፍ ኣነ ኸኣ ይጽሕፈልካ ኣለኹ፣ እዚ ኸኣ እንዳበሉ፣ እዋ፣ ምስ መንፈስ ደይ ኣቀራርብ ነገር። ብፍጹም ኣይቃረብ። እንደገና ከዓ ኣብዚ ቃል ኣምላኽ ትብልዎ፣ እዚ ቃል ሰብ እዩ፣ እዚ ቃል እሞ እንዳ ከዓ እታ መፅሓፍ ክትፅውዓ ከለኹም ቃል ኣምላኽ ኢልኩም ትፀውዕዋ። ና፣ ኣይተሓዋውሶ። ቃል ሰብ ቃል ሰብ እዩ። ቃል ሰብ ቃል ሰብ እዩ። እንደገና ከዚ ዝተፈላለዩ ሰባት እዚኦም I hope ክትርእይዋ። ውርድ እንታይ ኢልና? والمتأمل في هذا المزامير يترك الصراع كبير بين المزامير. سبحان الله، ዓውድ ኣብ ግዜ ናይ ዳዊት ኣይምለስን እዩ። ፍርቁ ከዓ እንታይ ርኢኻ? تحديدا للقرن السادس قبل الميلاد. ቅድሚ ልደት የሱስ ብሽዱሽተ ምረት፣ ሽዱሽተ ዓመተ ምህረት ይምለስ እቲ ክሳይ። ኣብቲ ናይ ባቢላውያን ዝነበርዎ ሽዑ ከዓ እዩ እዚ ክሳይ እዚ ኩሉ ኣብኡ መፂኡ። ዋላ እዚ እውን ተሪእናዮ ንኣብነት፣ እንታይ ይብለና? ኣይቀረብኮን ኣነ ግን ድሓን ከም ኤግዛምፕል፣ እዋ። ኣብ ክሳይ እንተሪእና፣ ብዙሕ እዩ ዝመፅእ ግን፣ الرب شريم له مثله نهرت يهوذا وغير ذلك. ኦኬ። على كل حال እቲ መፅሓፍ እዎ። Thank you. ጃባ። ኦኬ። وكان ኣብዚኣ ናይ ኤርምያስ እንታ ተመሊስና ሕጂ። ኣብዚኣ ናይ ኤርምያስ ከቕርበልኩም ኢለ። ኣብዚኣ ናይ ኤርምያስ እንተሪእና ብዙሕ እዩ ነይሩ። እዚኣ እውን ካልኣይ እቲ ክፋል እንድዒ ከተድሊ እያ። ለእኑ ብዙሕ ክሳይ ኣሎ ዝሓዝክዎ፣ ዶክመንት ዝሓዝክዎ፣ ዘየቕረብክዎ ኣገዳሲ እዩ ንህዝቢ ጠቃሚ ስለ ዝኾነ ከምፅኦ እየ። ኣገዳሲ እዩ፣ ሰብ ክመሃረሉ ማለት እዩ። ኤርምያስ ከዓ ናይ ኤርምያስ እዮም ክብሉና እዮም። ኤርምያስ ከ ናይ መን እዩ? እዮብ ናይ እዮብ ኢልካና ኣብ ሞቱ ብዛዕባ ሞቱ ውሽጢ ኣሎ። እዚ መዝሙር ዳዊት ናይ ዳዊት ኢልካና ሽሕን ማእልያ ዘይብሎም ህዝቢ እዮም ፅሒፎሞ። እንዳከና ፀሓፍቲ ፍርቆም ከዓ ፀሓፍቲ ናቱ ይፍለጡን እዮም። ብኸምኡ እንዳበልካ፣ ከምኡ እንዳበልካ ብዙሕ ነገራት እዩ ዘሎ እቲ ነገር ምሽ? እንደገና ከዓ ናይ ኤርምያስ ንመን እዩ ኣሕዋት? ተመልከቱ እስከ። ይረኣየኩም ኣሎ? ኣብዚ ከቕርበልኩም ይረኣየኩም ኣሎ ዶ? ይረአ ኣሎ? Of course ይረአ ኣሎ መስለኒ። ፈትኑ ብድከኣለኩም ኣብ ቲክቶክ ዘለኹም ሚእትን ገለን ሰባት ኣንብብዎ ብትድከኣለኩም። ኣብዚ ከምኡ በልኩም እዩ። وكان صعد جيش፣ ኦኬ፣ እንታይ ይብለና ኣሎ ሕጂ? وكان لما صعد جيش الدخانين። ንኣብነት ብዛዕባ ኤርምያስ ክዛረቡ እንከለዉ ኩለ ግጭጭ እያ ትመጽእ። ግጭጭ፣ በዚ ከምዚ፣ በዚ ከምዚ፣ በዚ ከምዚ ይብሉ። ንገዛ ርእሶም ከረጋግጹ ይከኣሉ። سفر إرميا فلا تصح نسبته للنبي إرميا። ብዛዕባ ኤርምያስ እዩ፣ ግን ንኤርምያስ እዩ ክትብል ኣይትኽእልን። እቲኦም ጸሓፍቲስ ብዛዕባ ሞቱ፣ ብዛዕባ ገሊኡ ኩሎም፣ ብዛዕባ ከምዚ፣ ከምዚ ኮይኑ ኢሎም ንገዛ ርእሶም ፋሕ ብትን ኣትዎም። ካልእ ካብ ጻልካ እዩ። ኦኬ፣ إرميا هو أن من عمل عدة مؤلفين። ዝተፈላለዩ ሰባት ከም ዝጸሓፉ ይነግረና። ብከመይ? እቲኦም ዝጽሕፉ ዘለዉ ከዓ ግጭጭ ኣለዎም ኣብቲ ውሽጢ ጽሕፈት ናይ ኤርምያስ ብዛዕባኡ ክዛረቡ እንከለዉ። ذكر الحادثة፣ እቲ ነገር ኤርምያስ ክድይብ እንከሎ ብከመይ ገሊጾማ ኩሎም ክትርኢ ኢኻ። وفي ذلك تناقض في طريقة إلى القبض على إرميا። ኤርምያስ ቤት ማእሰርቲ ክትሓዝ እንከሎ እንታይ ርኢና? ንኣብነት ከምዚ ነይሩ፣ ብከምዚ መጺኡ፣ ብከምዚ፣ ከምዚ፣ ከምዚ፣ ኩላ ኣብዚ ቅድሚና ኣላ ትሪእዋ ኣለኹም ኣሕዋት። ዝተፈላለየ ኣለዋ። ካልእ እውን ኣሎ ክውስኾ እየ። ብከመይ ገይሩ ከም ዝተሰቀለ፣ ከመይ ገይሩ ክስታይ ከም ዘበለ፣ ሶሪ፣ ከመይ ገይሩ ከም ዝተኣሰረ፣ ፍርቆም ኣብዚ ወሲዶሞ፣ ፍርቆም ኣብዚ ኸይኑ፣ ንገዛ ርእሶም እቲኦም ጸሓፍቲ እቲኦም ትዛረቡ ዘለውስ ኣብ መጽሓፍ ኤርምያስ እዩ ከዓ ዘሎ። ግጭጭ ኣለዎም ንገዛ ርእሶም። ኣንብብዎ ዳሓን ኣብኡ ኣለካ። ብከመይ ገይሩስ ግጭጭ ኣጋጢሙትስ ቃል ናቱ እንታይ ኮይኑ? من المحتمل اعترافا بزيادة لغير إرميا። እቲ ግልፂ ነገር ዘሎ ኤርምያስ ዘይገበሮስ ዝተወሰኸ ኣብቲ መጽሓፍ ናቱ ኣሎ። እዋ፣ እሱ ዘይገበሮ፣ እሱ ዘይገበሮ ዝተወሰኸ ኣበይ ኣሎ ከዓ? ነዚ ነገር እዚ ዘረጋግፅ፣ 100 ካብ 100 ዘረጋግፆ፣ ንኣብነት ኣብ፣ ኦኬ፣ ኣብ 9፣ انتقل إلى رقم 9። ንኣብነት፣ فأخذ إرميا دراجة፣ ንኣብነት ሕጂ انتقل إلى رقم 9፣ بارك الله فيكم. حنرجع فيها هذه. انتقل إلى رقم 9. مشرف إسماعيل. طيب، ماشي. ኣብዚኣ ሕጂ እንታይ ርኢና? ግልፂ ብዛዕባ ኤርምያስ ኢና ኣሕዋት። ኣብ መጽሓፍ ኤርምያስ እዩ ዘሎ። ተመልከቱ፣ ብዛዕባ ኤርምያስ ይዛረብ ዘሎ። ኦኬ። فأخذ إرميا درجا آخر ودفعه لباروك بن نيريا الكتاب، فكتب فيه عن فهم إرميا كل كلام السفر الذي أحرقه يهوياقيم. መጽሓፍቲ ብዙሕ ከም ዝነደደ ዋላ እቲ ሓውና እውን መስኪሩና፣ ብዙሕ መጽሓፍቲ ቃል ኣምላኽ ሲ ኣይሓለወን ነዲዱ፣ ግን እሱ ይኮነን። እንደገና ከዓ ملك يهوذا بالنار وزاد عليه أيضا كلام كثير። ባዕሉ ከዓ ብዙሕ ቃላት ከዓ ወሲኹሉ ይብለና። እዚ መዓስ መን እዩ እቲ ጸሓፊ? فأخذ إرميا درجا إلى آخر ودفعه إلى باروخ بن نيران الكتاب، فكتب فيه عن فهم إرميا كل الكلام السفر الذي أحرقه يهوياقيم ملك يهوذا بالنار، وزاد عليه أيضا كلام كثيرا مثله. سبحان الله፣ ብዙሕ ከዓ ወሲኹሉ ይብለና ኣሎ። ኣነ ብዛዕባ ዝተወሰኸ ኣይኮነን፣ ብዛዕባ ነዲዱ ወዲ ገለ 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 ዝመጽእ ከዓ ሽሕን ሚእትን ማእልያት ዘይብሉ ነገራት ኣሎ። ዝገርመኩም ከዓ ብዙሕ ኣሎ ህዝቢ፣ እዚ ደኣ ብሉይ ክዳን እዩ፣ እዚ ብሉይ ክዳን እዩ ዝብሉ። ሓድሽ ክዳን ከዓ ክመጸኩም እየ፣ ርእስኹም ልብኹም ከምዚኣ ክትሕዙ ኢኹም፣ ክትግረሙ ኢኹም ህዝበይ። والله العظيم። እመኑኒ፣ ብዛዕባ ሓድሽ ክዳን ከዓ ክትርእይዎ ኢኹም። سبحان الله، سبحان الله፣ እንታይ ክትብሎማ? እንታይ ክትብሎ? سبحان الله። ሕጂ እዚ እንታይ ይርድኣና? ብዛዕባ ኤርምያስ፣ እቲያ ክሳይ ናቱ ከመይ ከም ዝጋጠመት፣ መን ከም ዝጸሓፈ ከዓ በዚ ነገር እዚ ባዕልኻ ክሳይ ክተብሎ ትኽእል ኢኻ ማለት እዩ። እንደገና ከዓ ናይ ኤርምያስ ሕጂ በዚ ከምዚ ተወደአ ነይሩ። ኣበይ ከዓ ትወስደኩም? ኣበይ ክወስደኩም ንኣብነት ኣብ انتقل إلى رقم 10، إلى رقم 10. وإرميا تقول هكذا يعترك بجاهل لقولهم الشر الذي جالب عليها ويعبرون أن هذا إلى هذا الكلام. ኤርምያስ ክውድእ እንከሎ እቲ መጽሓፍ ናቱ ኣብዚ ወዲእዎ። ግን እቲ ዓንቶይ ንርእዮ ዝነበርና፣ ኣብቲኣ ናይ ዓንቶይ ንርእዮ ዝነበርና፣ ከምዚ ኮይኑ ኤርምያስ፣ ከምዚ ኮይኑ ኤርምያስ፣ ከምዚ ኮይኑ ኤርምያስ ዝነበረ ዝያዳ እዩ። ኤርምያስ ኩሉ መጽሓፍ ኻቲ፣ ኦኬ፣ ويعبون إلى هذا الكلام። ከመይ ገይሩ እቲ ወሲኹሉ? እቲ ዓንቶይሲ ዮሓቄም ኣንዲድዎ እንደገና ወሲኹሉ ምሽ ነንብብ ነርና። ኤርምያስ ግን መጽሓፉ በዚኣ ገይሩ ወዲእዋ ዝብል ጽሑፍ ኣላ ካብዚ። እወ፣ ወዲእዋ መጽሓፉ ትብል ኣላ። እሞ ተወዲኡ እንከሎስ ከመይ ጌርና ኣብቲ ዝያዳ ንርኢ ነርና? እቲ ቃላት ምሽ ተወዲኡ ወዲእዎ ኸኣ ይብለና ኣሎ ቃል ብቃሉ እቲ መጽሓፍ ባዕሉ። ስክሪንሾት ውሰዱ እሞ። ውሰዱ፣ ስክሪንሾት ውሰዱ ኣሕዋት። ተወዲኡ እንታይ ኢሉ? ውዱእ እዩ። እሞ ብድሕሩ ኸ ሰብ ጽሒፍዎ እምበር። ሰብ ጽሒፍዎ። እቲ ዓንተወይ ትሪኦ ዝነበርካ። ከምዚ ነይሩ ኤርምያስ፣ ከምዚ ነይሩ ኤርምያስ፣ እሞ ተወዲኡ እንዲ ዝብለካ ዘሎ። ተወዲኡ ይብል ኣሎ። ድሓር ከኣ ተወዲኡ ክብለካ እንከሎ ሽዑ ደይቡ ይብለካ እንተ ኣንቢብካ ድሕር ኣደላ። ፈስብሓንላህ፣ ስብሓንላህ። እቲ ቃል ኣምላኽ ይሕዋት፣ እቲ ጸገም ዘሎ እንታይ እዩ? ንሕና፣ ስብሓንላህ፣ እቲ ቃል ንኣምላኽ እንታይ ሂብካዮ ጽቡቕ እዩ። እቲ ንሰብ እንታይ ሂብካዮ ሽዑ እሱ እዩ እቲ ድኽመት ዘሎ። እቲ ጸገም ዘሎ እሱ እዩ። ጸገም ዘሎ ንሱ እዩ። ርእይቶ ክንህብ ኢና ናይ ሓደ ክልተ ሰባት ክድውሉ፣ إن شاء الله أعرض لهم التلفون في الشاشة، أعرض التلفون في الشاشة وإن شاء الله يتصلوا نعطيهم فرصة። ግዜ ክንህቦም ኢና ክድውሉ። ደውሉ ብዋትሳፕ ጌርኩም ናብኡ ደውሉ። ናብዚ ቴሌፎን ደውሉ ከራኽበኩም ምሳና። ዝኾነ ርእይቶ እንተለኩም ግዜ ዝተወሰነ ግዜ እዩ ዘሎ። ብዙሕ ግዜ የብልናን። ከባቢ 6 7 ደቂቕ ዘለና። ቅልጥፍ ኢልኩም ተደዊልኩም ርእይቶኩም ክንቅበል ማለት እዩ። ሓሳብ ዘለኩም ሓሳብኩም ሙስሊም ክርስትያን ኩላትኩም ክትድውሉ ትኽእሉ ኢኹም ማለት እዩ። የብ። ደውሉ። ብስሚላህ። ብየማን እየ ዝሰቲ ዘለኹ፣ ንዓኹም ጸጋም ካይና ትመጸኩም። ኔጋቲቭ ናተይ ከፊልኩም፣ ኣንጻር ናተይ ከፊልኩም ስለ ዘለኹም ብጸጋም እዩ ዝረኣየኩም፣ ብየማን እየ ዝሰቲ ዘለኹ። ቀጻሊ ከምኡ ስለ ዝብሉ ማለት እዩ ኣብ ላይፍ እንከለኹ። እየ፣ ምን ሱና፣ ሱና እዩ ኸዓ ብየማንካ ክሰቲ። ጠይብ። ኦኬ። ደውሉ፣ ደውሉ። ኣብ ቴሌፎን ኣብ ቅድምኹም ኣላ፣ ክትድውሉ ሓሳብኩም ክንርኢ። ኦኬ። ቲክቶክ ይፍቀድ ድዩ? እወ፣ እወ፣ ቲክቶክ ይፍቀድ ድዩ? እወ። እወ፣ ወላ ብቲክቶክ እውን ሕተቱ ይፍቀድ ድዩ? እወ፣ ሕተቱ። መጺእኒ የለን ግን ጌስት። ይፍቀድ እዩ፣ ብኩሉ ይፍቀድ እዩ፣ ጸገም የለን። ሕተቱ ጌስት እንተሓቲትኩም፣ ኦኬ፣ ሓቲቱላ። ኦዚል ሓቲቱላ እስከ። ኦዚል ሓውና ኣሎ ምሳና ቲክቶክ፣ መጻ ኣሎ። السلام عليكم. وعليكم السلام ورحمة الله وبركاته. شيخ إدريس. عليكم السلام ورحمة الله وبركاته. مرحبا. ኦዚል፣ ከመይ? ከመይ ኣምሲኻ? ኣልሓምዱሊላህ። ጽቡቕ፣ ኣልሓምዱሊላህ። ስማዕ ኣሎ ምሽ? I hope ስማዕ ኣሎ ክኸውን። ያ፣ ይስማዕ ኣሎ። ኦኬ። ኣሕዋት፣ ከመይ ውዒልኩም? ኣልሓምዱሊላህ። ቲክቶክ ይዕዘቡኻ ኣለዉ፣ ቲቪ ኸኣ ይመሓላለፍ ኣሎ፣ እቲ ሓሳብ። ኣነ እኳ ብዙሕ ሰባት የብለይን እንድዩ፣ ሓንቲ ጥራሕ ተገሪመ ጸኒሐ። እንታይ እያ ንሳ? ኣብ ናይ ሳሙኤል ማለት እዩ። ማራ ገሪማትኒ ማለት እዩ። ኣነ ንባዕለይ ኣስተውዒለላ ኣይፈልጥን እየ ማለት እዩ። ነዛ ናይ ሳሙኤል ማለት እዩ። ናይ ቀዳማይ ሳሙኤል ምሽ? ኣስተውዒለላ ኣይፈልጥን እየ። ማራ ረቕሚ 5። ገሪማትኒ። ረቕሚ 5 ሙሽሪፍ። ጠይብ። መፂኦም እስኪ እንታይ ኢሎም ከም ዝምልስዋ ክንርኢ ኢና እምበር፣ ረቕሚ ኣነ 5። ንባዕለይ ተገሪመ ማለት እዩ። ሓደ ንሳ፣ ካልኣይ ነገር ከኣ ሸኽ ኢድሪስ ሓወይ፣ እንታይ ጸኒሐ? ክንዲ ምንታይ ግዜ ዝወስደልካ ንዓኻ ከምዚ ጌርካ በዚ ብትግርኛ በዚ ብዓረብሲ እቲ ዕላማሲ ንምንታይ ወላሂ ከምዚ ጌርካ ንጹር መልእኽቲ ክትቦም ከለኻ ኣነ ሕጂ ርኢኻ ከም ድላየ ብቋንቋ ኣደይ ገይረ በዚ ትግርኛ በዚ ብዓረብ ከም ድላየ የንብቦ ኣለኹ ማለት እዩ። ሕጂ ከምዚ ጌርካ ፈትፊትካ እናሃብካዮም ዋይ ይጻረፉ። ስብሓንላህ። ነዚኣ ነቲ ኣብዛ ኮመንት ዘለዉ ይሓቶም ኣለኹ ማለት እዩ። ተኽኢሎም ነዚኣ ስክሪንሾት ገይሮም ሲ ነቲ ዝፈልጥዎ ፈላጥ ዝብልዎ ከመይ እዚኣ ኣብርሃለይ ተዝብልዎ ጽብቕቲ ኮይና። እስከ ኦዚል ሓወይ እዚኣ ክምልሰልካ። እንኳይ ንስኻስ ወላሂ ልዓዚም ኣብዚኣ ሓንቲ ብዛዕባ ሓዲስ ብዛዕባ ቁርኣን ክዛረቡ በፍጹም ተኣምር ከምዚኣ ገይሮም ከምጽኡ ርኢናዮም ኣይንፈልጥ። እንታይ ደኣ በቃ ካብ ርእሶም ከም ድላዮም ገይሮም ከምዚ ከምዚባ ከምዚባ ሓሶት ዘሎን ዘየለን ከምዚ ገይሮም ተዝምህሩ ነይሮም ኣይምስተቃወምናዮምን ነርና ኢና ኣብ ቁርኣን ናብ ሓዲስን። በዚ መንገዲ እቶም ክትምህሩ ትደልዩ ክርስትያን ከኣ ከምዚ ጌርኩም ግልጺ ጌርኩም እስኪ ኣርእዩና እቲ ሓዲሳትን እቲ ቁርኣንን ትብልዎ ክብሎም እፈቱ ማለት እዩ። ባረከላሁ ፊክ ሸይኽ ኢድሪስ ሓወይ። ኦዚለይ ሓወይ። ኣነ ብወገነይ ብዙሕ ነገር ተማሂረ። እቲ ዝጻረፍ ኣብ ልቡ ገለ ነገር ትእትወሉ ከም ዘለኻ ርግጸኛ እየ። ምናልባት ብሕርቃን ክጻረፍ ይኽእል እዩ፣ ግን ከም ዘስተንትን ርግጸኛ እየ። ኣነ ንባዕለይ ተዝጻረፍ ነይረ እዛ ጉዳይ እዚኣ ምስ ተገረምኩ ነይረ። ከመይ በለኒ? ሳሙኤል ድማ ሞተ፣ ብዘለዉ እስራኤል ከኣ ተኣኪቦም በኸይሉ። ኣብ ዳዊት ተንሲኡ ናብ በረኻ ፋራን፣ ሕጂ ፋራን ኣብ ስዑድ ዓረብ ዝርከብ፣ ኢንሻላ ካልእ ግዜ ብዛዕባኡ፣ ወረደ ብለካ ኣሎ። ሕጂስ ባዕሉ እንድሕር ደኣ ሞይቱ ተቐቢሩ ከመይ ገይሩ ይፅሕፎ ኣሎ ክትብል እንከለኻ፣ ወላሂ ከምዚ ምሽ ኣሎ፣ ይገርመኒ ማለት እዩ። ብዝኾነ ኢንሻላ ክንከታተል ኢና ማለት እዩ። ባረከላሁ ፊክ። እወ፣ ኣብዚኣ ሓቲትካ ዝነበርካ ጽቡቕቲ ሕቶ እያ፣ እቲ ሰብ ከዓ ክበጽሖ። ንሕና እቲ ስራሕ ኩሉ ንመንተ ረብል ዓለሚን ኢልና ኢና ንገብሮ። ወላሂ ላ ኑሪዱ ምንኩም ጀዛእን ወላ ሽኩራ፣ ወላ የቐንየና ከማን እቲ ናይ ንክብሪ እንተዘይኮነስ ወይ ከዓ ንምስጋና ንኖርማል እንተዘይኮነ ደኣ የቐንየና ከማን ክትብሉና፣ ወላ የሰክፈኩም እንተኮይኑ ወይ ሳይ የብለኩም እንተኮይኑ፣ ወላሂ ኣይንጸግመኩምን ኢና። ግን እዚ ኩሉ ክንገብሮ እንከለኻ ሓቲትካኒ፣ ስብሓንላ፣ ኦፍ ኮርስ፣ ቀዳማይ ነገር ኩሉ ነገር ኣለካ፣ ስብሓንላ። ካባኹም ዓስቢ ንረክቦ ነገር የብልናን፣ ካብ ዝኾነ እቲኦም፣ ወላ እዚኦም ፕሮግራም ሒዞም ዘለዉ ከማን፣ ካብ ማንም ዝረኽቦ ነገር የብልናን። ግን እቲ ህዝቢ ጥራይ እቲ ቅኑዕ ነገር ከም ዘለዎ ክበጽሖም። ዝገርመካ፣ እዚ ኩሉ ዝሰርሖ፣ ወላሂ ልዓዚም፣ ብቴሌፎን እየ ዝሰርሖ። ቀዳማይ ነገር ብቴሌፎን እየ ዝሰርሖ። እቲ ደቀራርቦ፣ ለኣኑ ምስቲ ስራሕ ናተይ ምስ ገለ እንዳኸድኩ እንዳበልኩ ክሳይ ከብሎ፣ ሓንሳብ ኣባስ እንከለኹ፣ ሓንሳብ እንዳ ኣበልኩ ክሰርሖ ነቲ ስታይ ከም ስታይ ክበጽሖም። ካሊእ ድማ፣ ስብሓንላ፣ ካብ ሓደ ንክልተ መዓልቲ እዩ ዝወስድ። እዚኣ ከምዚኣ ክትገብራ እንከለካ፣ ሓንሳብ ከዓ እቲ ቁጽሪ ኣብ ቦታኡ ይመጻልካን እዩ። ሓንሳብ ከዓ በቃ ብዙሕ ክሳይ ኣለዎ። እንዳተጠንቀቅካ ክትሰርሖ እንከለኻ፣ ስብሓንላ፣ እንታይ ዝፈልጥዎ ነይሮም? ሓንሳብ ከዓ እንዳሰርሐካ ከምዚ ድቃስ ይመጸካ፣ ምስቲ ናይ ስራሕካ፣ ምስቲ ኩሉ ናይ ካልእ ነገራትካ። እምበር መጺኡ ሓደ በቃ መልሓሱ ክዛረብ፣ ከምዚኦም ክርስትያን ዝገብርዎ፣ መሓመድ ከምዚ ገይሩ፣ መሓመድ ከምዚ ገይሩ፣ እስልምና ከምዚ ገይሩ ምባልና። ግን እንታይ ጥቅሚ ኣለዎ? መርትዖ እንዳምጻእካ እቲ ነገር ተረድኦ። ተረዲኻኒ? ብዙሕ ብዙሕ ግዜኻ ትስዊ፣ ሓንሳብ ከዓ ግዜ፣ ምስቲ ግዜኻ እንተ ሪኢኻዮ ፍልልይ ግዜ መንጎና መንጎኹም ከባቢ 12 ሰዓት ዘሎ፣ እንደገና ከዓ ምስ ኩሉ ነገራት እንዳበልና ነቲ ህዝብና ጥራይ ቅኑዕ ክበጽሖም። ዝገርመካ ከዓ እዚ ኩሉ ቅኑዕ እንዳረኣዩ፣ ብክልተ ዓይኖም እንዳረኣዩ እቲ ህዝቢ ነዚ እንተ ዘይተቐብሮ፣ እዚ ትክሳይ ደብለካ፣ ስብሓንላህ። እወ፣ ብዙሕ ኢና ንጽዕር ነቲ ክሳይ ክነብጽሓሎም። እዚ ከዓ ኣገዳሲ እዩ። ዓስቢ ከዓ ካባዩ ንጽበን ኢና፣ ካብ ረብል ዓለሚን ጥራይ። እቲ ሰብ ኣንቢቡ ፈሊጡ እቲ ነገር ከም ዘሎ ክሳይ ክበጽሖ። ነዚ ነቲ ዕላማ ናትና ዝነበረ፣ እንሻላ ረብል ዓለሚን ከዓ ሚዛን ሓሰናት ኩላትና ይግበሮ። ወላ እዚኦም ኣሕዋት ከማን ክሳይ ዝገብሩ ዘለዉ ብዙሕ እዮም ዝጽዕሩ ዘለዉ ማለት እዩ። ባረከላሁ ፊኩም። ናዓም። ክገርመኩም ሲ ኣነ እንታይ ድዩ ክገርመኒ ጸኒሑ? ኣነ ብትግርኛ ጥራሕ እየ ዘቕርቦ፣ ብትግርኛ ገይረ ጥራሕ እየ ደምፅኦ እንድሕር ዝኾነ ከምፅእ ተኾይነ። ንሱ ግን رقم واحد። ብዓረብ ብትግርኛ እሞ ከዓ ነቲ ዓረብ ናብ ትግርኛ ክትርጉሞ ከምቲ ዘለዎ ገለ ማራ ይገርመካ እዩ። ሕጂ እንታይ እዩ ባህጉ ክርዳኣኩም ኣለዎ፣ ጸሊኡኩም ዘይኮነ፣ ወላሂ ልዓዚም ባህጉ ክርዳኣኩም ኣለዎ። ብኸመይሲ የድሕኖም ኢሉ እዩ እቲ ሓሳባት ናቱ። ዋላ ኣይትቀበልዎ እምበር ካልእ ትረፍሲ ብረስፔክት ክትሰምዕዎን ብረስፔክት ድማ እቲ ዝሓቶ ዘሎ ሕቶታት ንክትምልስሉ እንዳ እምበር፣ ክትፃረፉ እንከለኹም ናይ ድኽመት ምልክት እዩ። ምክንያቱ ንስኹም ኮፍ ኢልኩም እናተኸታተልኩም ንሱ ዝኣኽሎ ገይሩ ብሙሉእ ኣፃፊፉ ከማን ትምህርቲ እናሃበኩም፣ ኣነ እዚኣ ወላሂ ልዓዚም ብጣዕሚ እያ ትገርመኒ። ጀዛከላሁ ኸይረን። በዚ ኣጋጣሚ ሸኽ ኢድሪስ ሓወይ። እዚ ላይ ባረከላሁ ፊክ። ካብ ርእሲ ወፃኢ ደኣ ከይከውን እምበር ኣብዛ ሓንቲ ሕቶ ክሓቱ ፀኒሖም ተተብርሃሎም ፅቡቅ ፅቡቅ ነይሩ ማለት እዩ። ወላሂ እቲ ግዜ ከዓ ሓንቲ ክልተ፣ ሓንቲ ደቂቅ እያ ተላትና፣ ዋላ 2 ደቂቅ፣ ግን እቲ ሕቶ ፀገም የሎን። ኣገዳሲ እንተኾይኑ መለስናዮ፣ ግን እቲ ግዜ ከዓ ያ፣ ናይ ፕሮግራም፣ ኣብ ላይፍ ክምልሰልኩም ኢለ እዮም፣ ግን ኣብዚ ደጋጊሞም ይሓትዋ ስለ ዘለዉ፣ ኣብኡ ከለካ ሕፅር ኣቢልካ ተትነግሮም እስከ፣ ፅቡቅ ነይሩ። ኦኬ፣ ሕተታ በል፣ እንታይ እያ እቲ ሕቶ ቀድመለይ? ኣብ መፅሓፍ ቅዱስ ስለ ብዛዕባኡ ስለ ዝዛረብ ሲ ኣብ ክልቲኡ ጌርካ ማለት እዩ። ብዛዕባ ነሰኸል ናሱኽ እዚኣ ናይታ ጤል ዝበልዐታ ነታ ወረቐት፣ እወ። ነታ ቁርኣን ማለት እዩ። ብዛዕባኣ፣ ብዛዕባ እታ ዝተነሰኸት ቁርኣን ማለት እዩ። ከምኡ ኦኬ። ኣብ መፅሓፍ ቅዱስ እውን ብዛዕባኡ ዝዛረብ፣ ብዛዕባ ኣብርሃም ንኢስሓቅ ክሓርዶ ምስ በለ እታ ኣያ ዝተነስኸት ማለት እዩ። በጊዕ ከማን ዝሃቦ እግዚኣብሄር ንበኹሪ ውላድካ ሕረድ ኢሉ ገለ ማለት እዩ። ልክዕ ጠይብ። ከምኡ ዓይነት። ፅቡቅ። እዚኣ ሕጂ ከመይ ፅቡቅቲ ኣርእስቲ ኢኻ፣ ኣያ። ፅቡቅቲ ኣርእስቲ ኢኻ፣ ዓባይ እያ። ዝመፅእ ሰሙን ምክን ክዕድመካ ክእል እየ ምሳይ፣ ብሓንሳብ ጌርና ክሳይ ክንገብረሎም፣ ብቲቪ በዚኣ ጌርና ክንመልሰሎም። ብክልቲኣቱ፣ እወ፣ ኣናስኽ ወልመንሱኽ ኣብ ቁርኣንን ኣብ መፅሓፍ ቅዱስ ክነረድኦም። ትመፅእ ሰሙን ብኣ ክንገብራ ኢና። ካልእ ፕሮግራም ሒዘ ነይረ፣ ግን ኣገዳሲ እንተኾይነ ከዓ ንዓ ንገብረሎም፣ ፀገም የለን። ቅድሚ ምውራድ፣ ኦኬ። ንብዙሓት ሰባት የጠራጥር። እንድሕር እታ ቁርኣን ተበሊዓ ተኾይና በታ ጤልሲ፣ ንምንታይ ዕላማ ኢኹም ንስኹም ቁርኣን ኣይተሓረፈን ትብሉ? ላ፣ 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 ተነሲኻ እያ ንሳ እምበር ናስኽ። ተበሊዓ። እወ፣ ናስኽ ወልመንሱኽ ዝበሃል እንታይ ይበሃል ብትግርኛ? ናስኽ ወልመንሱኽ ብትግርኛ። እንታይ ድዩ ሸኽ ኢድሪስ ሓቢቢ? የ። እቶም ኣብ እስልምና ዘይኣምኑ ሰባት رقم 2። እስልምና ኢሎም ብዙሕ ነገራት ይብዎም እሞ ልቦም ከፊቶም ይሰምዕዎ እሞ ስቕ ኢሎም ይኣምንዎ። ግዜ ኣኺሉ። ኣይሓቱን እዮም። ኮይኖም ኣይሓትዎም እዮም። ከመይ እዚ ጉዳይ እዚ ኣይብልዎን እዮም። ጥራሕ ኣሚኖም ስቕ ኢሎም ዝፀርፎም። ጠይብ። ንሕና ግን ወላ ንገብርና ንበለኩም ሸኽ ኢድሪስ ራእይዎ ብትግርኛ ብዓረብ ኣቕሪቡልኩም ናያለ ከይተፃረፈ ንምንታይ ከምዝን ከምዝን ድብል ናያለ ከይድኩም ሕተቱ እሞ ሓቅነት ተሃልይዎ ሽዑ ተቐበልዎ ብለኩም ኣሎ። ቴንክ ዩ። ንምንታይ እናተፃረፉ ንምንታይ ንእስላም እናተፃረፉ ንቁርኣን እናተፃረፉ ትሰብኹም? ኣብዚኣ ሕጂ ሓንቲ ሰሚዕኹም ካብ ሸኽ ኢድሪስ ኣበደን በፍፁም። ግዜ ንምንታይ ከምዚ ንህለ ንምንታይ ከምዚ ግዜ ኣኺሉ ኣሎ እዚ ላይ ግዜ ኣኺሉ ኣሎ። ከባቢ 130 ሰባት ኣለዉ ብቲክቶክ። ቴንክ ዩ እንዳበልና እንደገና ከዓ ዝመፅእ ሰሙን ክንራኸብ ኢና። ኣጆኹም ፀገም የለን። ጥራይ ንስኹም ስክሪንሾት ወሲድኩም እንዳንበብኩም እንዳፀዓርኩም ክንቅፅል ኢና እንሻላ። እቲ ሓቂ ሓራ ክተውፅእ ካብ ዝኸነት ኣነ 100 ካብ 100 ርግፀኛ ስለ ዝኾንኩ ክትወፁ ኢኹም ሓራ። ኣጆኹም ጥራይ ፀዓሩ። ኣብ ልብኹም ከዓ ግርህና ክህሉ ኣለዎ። ደለይቲ ሓቂ ከዓ ጥራይ ክትኮኑ ኣለኩም። እዚኣ ክብል ዝደሊ እንሻላ ዝተፈላለዩ ፕሮግራማት ክንራኸብ ኢና። ዝመፅእ ሰሙን ካብ እዚኣ ናስኽ መንሱኽ እቲኣ ብክልቲኣ ተቀዲምና ኣብ ቲቪ ሰላም ቲቪ ክነቅርባ ኢና። ዝተረፈ ግዜ ከዓ ምሳኹም ክንቅፅሎ ኢና ብቲክቶክ። ከምዚ ሕጂ እውን ኣነን ኦዚል ክንቅፅል ኢና። ቲቪ በዚኣ ገይራ ክትውድያ። ወአሰላሙ ዓለይኩም ወረሕመቱላሂ ወበረካቱ። ዝመፅእ ሰሙን ንራኸብ። ودربي كامل الإشراق هو الإسلام علمني ورباني على الأخلاق حياتي كلها قيم ودربي كامل الإشراق هو الإسلام هو الإسلام هو الإسلام هو الإسلام هو الإسلام.